እንዳጓዕጸጹ መሰልካ ክረግጹ፣ ናይ ውሽጥን ናይ ደገን ሸሪኾም ክመጹ። ትንሳኤኻ ክትእውጅ መጻኢኻ ክደምቕ፣ ከም ቀደምካ ትጸንዕ ኣብ ርስትኻ ትወድቕ። ኣንታ ህዝቢ ትግራይ ዓወት ናትካ እዩ ትግራይ፣ ዓወት ልማድካ እዩ ኣጆኻ ሞትራይ። ላሎ ላሎ ላሎ። ሰላም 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 ተኣተሎ። ዝኾንካዮ እግሪ ዘትከልካዮ ተኣድምኻ ቆፊሮ ድሮ ውግያይ ክኢሎ ናይ ኣቦ በይኑ ዘይተርፍ ዓወት ግን ናትካዮ። ስለካ ኾንካ ድኹማት ከተሳሊ ዳንዴር ኮይናትካ ዘፍለስካያ ተኽሊ። የህዝባውነት መስመሩ መንነቱ ዘኽበረ ወርቂ ኮይኑ ዝወፅእ ካብቲ ዝጓሃረ፣ ካብቲ ዝጓሃረ። ላላሉ ላሉ ላሉ። ሸር እሞ በልዎ። ቁሩብ ንእሽተይ ግብረ መልሲ ተድልዮ ሰብ ኣሎ። እዚ ተስፋ ብርሃን ዛውለታይ፣ እዚ ብሌናይ ስእሊ ለጢፉ ብዙሕ ዝዛረብ ኣሎ። ብዙሕ ግዜ ሸለል ተበልናዮ። በቲ ቋንቋ ክንዛረብ ክንፍትን ኢና። ሸር በልዎ፣ ሸር በልዎ ክቡራት ኣሕዋት። ክሳብ ሽዑ ንእሽተይ ሙዚቃ። ሰላም ማይክ። መርሓባ ብሬን። ዝተፈጥረ ሽግር ካብ ዘይኮነ ሓቢር፣ ኣብ ግንባር ጽንዓትካ ግድን እዩ ክሰዓር። ጽኑዕ ብእምነትካ ኣንታ ሕሩይ ብሄር፣ ዓወት ግን ናትካ እዩ፣ ሕሉፍካ እዩ ምስክር። ሕሉፍካ እዩ፣ ሕሉፍካ እዩ ምስክር። ሕሉፍካ እዩ፣ ሕሉፍካ እዩ ምስክር። ሕሉፍካ። እሺ፣ መድረኾም ገብረእዚ። ኣታ ፍቅር ጸግዒ ካብ ጥንቲ ጥቅምቲ፣ ሓደ የግጃና ብሓደ ነጓሓዛ ለይቲ። መን ምዃንካ። Sie sind am Zug. Wechseln Sie jetzt Ihr Internet zu Swisscom und wir schenken Ihnen ein Jahr lang das beliebteste TV der Schweiz und Netflix. Aber nur bis am 5. April. Avira Free Security. Es gibt Wichtigeres als Ihre Daten. Aber es ist gut zu wissen, dass Avira Sie zuverlässig schützt. Im Web und auf Ihrem PC. Preisgekrönter Schutz für Ihr digitales Leben. Aktiviert mit einem Klick. Jetzt kostenlos. መድረኽ እዚኣ ብስንኪ ወሊዐልኩ ኣለኹ። ብዝኾነ እኹላት ኢኹም ኣቲኹም ዘለኹም ሸር በልዎ እሞ ሸር በልዎ ኣናብስ። ሱቅ ክትብል ተደሊኻ ሱቅ ድኸልኡ ሰባት ብዙሓት ኣለዉ እሞ ልክዕ እቲ ናቶም ልክዖም መልክዖም ክንቦም። ሸር በልዎ ቁሩብ ድሕሪ ሓደ 60 70 ተበፂሕኩም ንጅምር ኢና። ስማዕ ኣሎ ዲ ማይክ ሓወይ? ድምፂ ኣሎ ዲ ፅቡቕ? ኣማኑኤል ጳውሎስ ኣጆኻ። ማይ ዛረብ ኢና። ብዝኾነ ኣይሰርሑ ኣየስርሑ ኣይገብሩ ኣየግብሩ ትብል ነይራ ሓንቲ ሰበይቲ። ንተቓላሲ ዝቃለሱ ሰባት ብዙሓት ኣለዉ። ንዝሰርሑ ዘየስርሑ ኣብ ሰድያ ጥራሕ ኮፍ ኢሎም ሰናቲም ናይ ዩቱብ ከናድዩ ዝውዕሉ ሰባት ክዋራዘዩ ይርእዮም ኣለኹ። ልቦና ኣዕቢኻ ናይ ሓባር ቃልሲ ናይ ሓባር ወፅዓ ደው ንበል ተበልካሲ መዋእሎም ሓንቲ መዓልቲ ብተግባር ወፂኦም ወይ ኣብ ሰልፊ ወይ ኣብ ገለ እጃሞም ዘይርከቡ ንተቓለስቲ ጥራሕ ክቆናፀቡ ዝውዕሉ ሰባት ብዙሓት እየ ዝርኢ ዘለኹ። ሕሉፍ ሓሊፉ ሕጂ ኸዓ እዚ ነግናግ ርእሲ መጥሖ ካብ በዓል ኣባ ሙሴ ጀሚሩ ካብዚ ብምሉእ ናይ ይኣክል ጀሚሩ ኣብ ናይ ስምረት ናይ ብሩህ መጻኢ ንመን ዘይተንከፈ እዚ ተስፋ ብርሃን ዝበሃል ኣራይ ሳናቲም ናይ ዩቱብ ማለት እዩ። ሕጂ ሕሉፍ ሓሊፍዎ ከዓ ናባይ ናብ ነጢሩ ርእየኻ ኣለኹ። ሕጂ ኣኮሎ ግዜ ንቕድሚት ገለ እናበለ ከላገጽ ኣሎ። ቁሩብ መልሲ ምሃብ ጽቡቕ እዩ። ሰብ መን ምዃኑ መንነቱ ከነፍልጦ ጽቡቕ ኣለና። ተስፋ ብርሃን እንታይ ገባራ እዩ? ኣብ ፍራንስ ዝነብር ኣሎ። እቶም ፍራንስ ዝነብሩ ሰባት ኩልኹም ትርእይዎ ኣለኹም። ሓንቲ መዓልቲ ኣብ ዝኾነ ሰልፊ ክሳተፍ ርኢናዮ ንፈልጥን ኢና። ሓንቲ መዓልቲ ብጌጋ ብለኩም ኣለኹ። ሓንሳብ ክንዲ ዓንደ ብርሃን ሽፍታ ዘሪ፣ ሓንሳብ ክንዲ ጓል ጭሩም ዘሪ ይመጽእ፣ ሓንሳብ ኣንጻሮም እትስእ። ወላ ሓንቲ መውዓሊ ይፍለጥ፣ መሕደሪ ይፍለጥ፣ ስርሑ ይፍለጥ፣ ድሌቱ ይፍለጥ። እዚ ጃሱስ ናይ ሻዕብያ ማለት እዩ። ንዓይ ጃሱስ ናይ ሻዕብያ እዩ። ምስኪነይቲ ነዚኣ 20 ገና ዓመት ኣብ ደንበ ቃልሲ ኮለል ትብል ፌበን ኣምፂኡ ሓደ መዓልቲ ትንክፈ። ንመን ይተንክፎ ሰብ የለን። ንውፉይ ትንክፍ፣ ንመን ከ ይትንክፍ? ምናልባት ለንቀነተን ሰባት ከመይ እዮም ክሰርሓሎም ድዮም ኣይሰርሓሎምን ማለት እዩ። ደሓን ንፉዓት ተቓለስቲ ምስ በዓል በሬን ምስ ተስፎም ንርኢ ኣለኹ። እሶም ሙሉእ ሪስፔክት ለንብልዕሎም ብጉልበቶም ብግዜኦም ኣብ ኩሉ ዋጋ ዝኸፍሉ፣ ወላ ኣብቲ ኤርትራን ኤርትራውነት ክበሃል ከሎ ዋጋ ዝኸፍሉ፣ ተስፌ እውን ኣብዚ ናይ ትግራይ ክብል ከሎ ዋጋ ዝኸፍል ዘሎ፣ ሰላማዊ ሰልፊ ዝወፅእ፣ ግቡእ ዝገብር፣ ሰብ ዘተባብዕ፣ ተስፎምን እዚ ነግናግ ርእሲ መጥሖን ሲ ከተራኽቦም ኣይትኽእልን። ብምንታይ ተራኺቦም ክርዳእኒ ኣይክእልን። ከብክየካ እምበር ኣይበክን እየ ኣነ ኣበደን። ፈላለይቲ ዲኺ ትብል ዘለኺ? ክትበኺ ኢኺ እምበር ኣይብክየካን እየ ኣነ። ስለ ዝበኸኹም እየ መልሲ ዝበኩም ዘለኹ። ሕጂ ንዑ ብሓባር ንስራሕ ተባሂልኩም ኣይትሰርሑ። እሞ በሉ ግደፉና ሕና ተይበልካኻ ኣይትገድፉ። እዝንኹም ደጊፍካ ምስማዕ፣ በቲ ቋንቋኹም ምዝራብ ጽቡቕ እዩ ሓንሳብ ሓንሳብ። ብዝኾነ እንታይ እየ ክብል ሰሚዐ መጀመርታ ብቐዳማይ፣ ብሩህ መጻኢ ዝመስረተ ሰብ ከማኹም ናይ መልሓስ ኣይኮነን፣ ባይታ ወሪዱ ኣሎ። ኣብዚ ደገ ኮንኩም ለለለ ትብሉ ገለ ናይ ብሩህ መጻኢ ወኪል ኣይኮንኩን ኣነ። ነቲ ሰራኺ ይዛረብ ዘሎ እምበር ኣባል ብሩህ መጻኢ ኣይኮንኩን ኣነ። ናይ ዝኾነ ናይ ብሩህ መጻኢ ወኪል ኣይኮንኩን። እሶም ርእሶም ኣለዎም፣ ባዕሎም ክምልሱ ይኽእሉ እዮም። ብዝኾነ ግን ሓደ ወዲ ሓውቦኻ ወይ ወዲ ሓትነኻ ሒዝካ ኣእሚንካ ናብ ቃልሲ ከተምጽእ ዘይትኽእል፣ ንተቓለስቲ ክትቃለስ ኣብዚ ዕንኪሊል ምባል ጃኬት ደለይቲ ፍትሒ ተኸዲንካ፣ ካብ ፈሊጥናካ ኣለና ኣብ ትበጽሖ የብልካን ንላዕሊ መልሲ ኣብቲ ናትካ ሚዛን ወሪድና ኣይምልሰልካን እየ። ካብ ስእሊ ለጢፍካ እዚ መን እዩ እዚ ከምዚ እዩ ገለ ኢልካ ምዝራብ ሓሊፍካ ተስፋ ብርሃን ቀቢላ ስምዓዮ በጃኹም ስደዱሉ እሞ ይብጻሓዮ ስምዓዮ። እሱ ጽን ኢሉ ክሰምዓኒ ምደለኽዎ ነይረ። ካብኡ ሓሊፉ ዝገብሮ ነገር የብሉን። ኣሕዋትካ እንድድሽ ይብሉ ኣለዉ ምስ ኣእዱግ ኣምሓሩ ኮይኖም። ህዝቢ ትግራይ ይጽነት፣ ህዝቢ ትግራይ ኣብ ልዕሊ ዘለዎ ሽግር ሽግር ይወሰኮ ኢሎም ኣብ ሰልፊ ወጹ ኣለዉ። ነቲ ኣብ ጎድኒ እቲ ውጹዕ ዝኾነ ሓዉ ምንቃል ጎድኒ ዝኾነ ህዝቢ ኮሎግዛይ ግን ከተቆማሽሽ ትፍትን ኣለኻ። ብኣኻ ዝድንን ወዲ ኮሎግዛይ የለን ከድንነካ ተዘይኮይኑ። ኣብ ቃልሲ ኣእዳዉ ዘርጊሑ ተቐበልካ ወዲ ኮሎግዛይ እምበር ንዓኻ ኣሚኑ ምሳኻ ዝኸይድ ወዲ ኮሎግዛይ የለን። ንስኻ ምሁር ደንቆሮ ኣሳፊሕካ ኣብ ሰድያ ኣብ ድሕሪ ኮምፒውተር ኮንካ ለለለለ ናይ ዝበልካ ሓንቲ መዓልቲ ኣብ ጎደናታትካ ዘሎ ጎደና ወፂኻ ንሓንቲ ደቂቕ ንፋስን ፀሓይን ክትረም ዘይትኽእል ጃሱስ፣ ጃሱስ ናይ ሻዕብያ። መን ኢኻ ንስኻ ብመንእሰያት ኣኮሎግዛይ ክትዋራዘ? መን ኢኻ ንስኻ ስእሊ ናይ ሰብ እናለጠፍካ ሃተፍተፍ ትብል? ገባሪ ምንታይ ኢኻ? መን ኢኻ ንስኻ ብበዓል ኣባ ሙሴ ክትዋራዘ? ብሰዓቱ መሊሰልካ ሕጂ ክደግመልካ። መን ኢኻ ንስኻ ኣብ መንእሰያት ኣብ ብርመፃ ዘለዎ ክትዛረብ? መን ኢኻ ንስኻ ኣብ ስምረት ዘለዎ ክትዛረብ? መን ኢኻ ንስኻ ብጥሩፋት ኣውራጃ ኣኮሎግዛይ ክትዛረብ? ገባሪ ምንታይ ኢኻ? ብዛዕባ ናይ ትግራይ ትዛረብካ ሕጂ ትብላዕ ኣላ ኢልካ ዩቱብካ ትኣሪ ኢኻ። እንታይ ጌርካ ንህዝቢ ትግራይ ንስኻ? ኩሉ ዓሌትካ ህግደፍ። ኤናይ መተዓቢትኻ ለቂሚት ወፂ ምሳኻ ዝቃለስ። ነቶም ምሳኻ ኮይኖም ክቃለሱ ኢሎም ኣሚኖም ዝተቐበሉኻ ሰባት ወፂኻ ንስኻ እዳውካ ከተዋጣውጥ። ሰብ ትዕግስቲ ተገበረ እንታይ ኢኻ ብትዕግስቲ ክትውድኡ ኣይትኽእሉን? ኣማኑኤል፣ ብዛዕባ ካልእ ሓበራዊ፣ ናይ ሓበራዊ እየ ዝዛረብ ዘለኹ። ንስኻ እውን ንምክለካ ተኾይኑ ውሰዶ እኮ እዚ ዘረባ እዚ። ከምዚ ዝንሕሲ ገለ መሲልካ ከይኮነ ኣነ። ዘኽበረኒ ሰብ የኽብሮ እየ፣ ኣነ ዘሕስረኒ ሕሱር እየ፣ ተረዲእካኒ? ግን ክሳብ ኣባኻ ዘይበጻሕኩ ትም ዘይትብል። ኣይደለኻን ከዓ ውጻእ ካብዚ። ሓደ ወዲ ዓድኹም ምስ ተላዕለ ሓፈጠቕ ሓፈጠቕ ኣይትበሉ። ነቲ ዝጋገ ዘሎ ወዲ ዓድኹም ኣርሙ፣ ሽዑ ክትከብሩ፣ ተኸባቢርና ሓባር ኮይና ንቃለስ። ኣይኮነን ግን ተለማሚጽካ ተለማሚንካ ዝኾን ቃልሲ የለን። ድገኻ መዋእሉ ብሃገርን ምስ ሃገራውያን ኮይኑ ዝቃለስ ነይሩ። ትማሊ ደቂ ኮሎግዛይ ንዑ ውፁ ተበለ ስለ ዝመረሮ እዩ። ነቶም ንኣሽቱ ኣሕዋት ንዑ ግደፉ፣ ብሃገር ንሕሰብ፣ እዚ ናይ ኣውራጃ ገለ ኣይትበሉ እናበለ ዝገንሕ ዝነበረ ሰብ እዩ ድገ። ከምዚ ሕጂ ሕሉፋት ልዕሊ ድገ ተቃለስቲ ክትኮኑ ይትፈትኑ። ርእይዎ፣ እዛ ኩነታት ናይ ትግራይ ካብ ትጅምር፣ ግደፎ እሞ ከም ሰቡ እቲ ናይ ኤርትራ ጉዳይ። እዛ ኩነታት ናይ ትግራይ ካብ ትጅምር ምስ ተጋሩን ምስ ደቂ ኮሎግዛይን ምስቶም ኤርትራውያን ዝበሃሉ ሓንቲ መዓልቲ ካብ ሰልፊ ዝኣኪሩ ይፈልጥ ንድገ። ትማሊ ግን ርእይዎም፣ በቃ እቶም ተደጋጋሚ ዝመፁ ሰባት ሓደ ሰባት፣ ሓደ ዓይነት ሰባት ኮይኖም። እስከ ንዕቶም ደቂ ኮሎግዛይ ንቕድሚት ውፁ። ካልኦት ኣለኹም ተኾንኩ ኣለና በሉ ኢሉ ይሓይቱ። ንሕና በይና ንቃለስ ዝበሃል ዘረባ ይዛረበ። ክንደይ መዓልቲ ዳ በዚ ህዝቢ ክትላገፁ፣ በዚ ህዝቢ ክትጨራረቑ። ሎሚ እቲ ሓቂ ፈርጢጥ ምስ ወፃልኩም ኡይ ትብሉ። ዳሕራይ ከምዚ ንሕና ፍሉያት ኢና ኮሎግዛይ ኣብ ልዕሊ ትግራይ ንኸውን ኣለና፣ ንሕግዘኩም ኣለና ኣይኮንና ንብሎም ትግራይ። ህዝቢ ትግራይ ካባና ሓገዝ ኣይደልን እዩ። ሓግዙና ኢሉና ኣይለመነናን። ሓውናን ፍንጫል መሰንገለናን ምዃኑ ተዝፈለጥና ህላውነቶም ህላወና ጥፍኣቶም ጥፍኣትና ስለ ዝኾነ ኢና። 20 ዓመት ንስኹም ኣብ ማእኸል ሃገር ክስዕስዑ፣ ክስሕቑ ኣብ ከረንኩም ባጽዕኹም ኣስመራ። ህዝቢ ኮሎግዛይ ኣብ ቴንዳታት ተጓሒፉ እዩ ዝነብር ነይሩ። ኣብ ከርተት፣ ኣብ ባሕሪ፣ ኣብ ሰሃራ ይጠፍእ ነይሩ። ሓድሽ ፍጥረት እኮ የምጻእኹምን። ሕጂ ኣብ ልዕሊ ህዝቢ ትግራይ ተሳሓቕኩም ተጻወትኩም፣ ኣብ ኣና ዝለመድኩሞ ኢኹም ትደግሙ ዘለኹም። ኣብ ባሕሪ እናጠፍአ ህዝቢ ትስሕቑ ዝነበርኩም ህዝቢ እኮ ኢኹም ንስኹም። ንዑ ናይ ሓባር ንቃለስ ተባሃልና ዓድና ሰላም ኣሎ ትብሉ ሰባት እኮ ኢኹም ንስኹም። እንታይ ፍሉይ ነገር ኣለኩም ድዩ? ሰብ ትኾኑ መሲልና እኮ ክንልምነኩም ጸኒሕና። ከምዚ ኮሎግዛይ ኒን ትብሉ ገለ። እንታይ ኮይና ኒን ክንብል? ካብቲ ዘሐጉሰን ነገር ክነግረኩም ግን፣ ኣብቲ ክፉን ጽቡቕን ንዓኹም መሪሖምኹም ዝኸዱ ኣኮሎግዛይ ምዃኖም። ከምዚ ሓደ ክልተ ኣሕዋት ኣለዉ ዝጋገዩ፣ ሓማሴን እዮም ዝገዝእዋ ዘለዉ፣ ከምዚ እዮም ዝገዝእዋ ዘለዉ። ሓማሴን ኣይገዝኡኻን። እቶም ባንዳታት ደቂ ኮሎግዛይ ንሶም ዝገዝእዋ ኣለዉ እታ ሃገር እውን። ንሕና ግን ገዛኣ ስለ ዘይንቕበል ኢና ኣይተድልዩና ኢልና ጉሒፍናዮ እምበር፣ ከም ሓይና ሓቂ እኮ እንድሕር ብዓዲ እንድሕር ምድጋፍ ዝኹን ኮይኑ፣ ወይ ኣብቲ መሪሕነት ዘለዉ ንዖም ርኢኻ ዝድገፍ ተዝኸውን፣ ደጋፋይ ክኸውን ዝግብኦ ኣብዚ ሃገር ወዲ ኮሎግዛይ። ኣብ ኩሉ ጽፍሕታት ዘለዉ ደቂ ኮሎግዛይ እዮም። ፈቲኹም ጸሊእኩም ባራይ ናይ ኮሎግዛይ ኢኹም ንስኹም። ኣብ ደገ ዘለዉ ኣምባሳደራት ብምሉኦም ደቂ ኮሎግዛይ፣ ኣብ ዓዲ ዘለዉ ብምሉኦም ሓለፍቲ ደቂ ኮሎግዛይ፣ ካብ እንዳ ዜና በል፣ ካብ ሚኒስትሪ ሕርሻ በል፣ ካብ ሃገራዊ ድሕነት በል፣ ካብ ኩሉ። ግን ስለ ዘየርብሑና፣ ሸፋቱ ነብሶም ኣይኮኑ፣ ንዓዶም ኣይኮኑ ዝኾኑ፣ ንሕና ንቃወሞም ኣለና፣ ከም ዜናና ጡፍ ኢልናዮ። ነቲ ዓኽ ጡፍ ዝበልናዮ ከዓ ኣልዒልኩም መንግስትና ኢልኩም ሓዚልኩሞ ትኸዱ ኣለኹም። ወሪድዎ ህዝቢ ሓማሴን ለጊብዎ እምበር፣ ህዝቢ ሓማሴን እኮ ኣይበልዐ፣ ኣይተበልዐ፣ ምስኪናይ ንባዕሉ፣ ወላ ሓንቲ የብሉን። ግን ናቱ መሲልዎ ግርግሩ ዘብዘብ እናበለ ከይድ ኣሎ። ይሕሸና ተልኩም ካ ኪዱ ባራ ይኹኑ። በር ህዝቢ ሓማሴን ገዚእና፣ ህዝቢ ሓማሴን ቀቲልና ዝብለኩም ሰብ የለን። ትገዝእዎን ትቀትልዎን ንኽእል ወላ ሓደ ነገር የለን። ብምርጫኹም ግን ባራ ይኮን መሪፅኩም። ነቲ ቃልስኻ፣ ነቲ ዝቃለስ ግዜኡ፣ ገንዘቡ ዘጥፍእ ሰብስ በዚሖምና፣ ከምዚ ኮይኖምና። ዋ፣ ሰብ ክበልዕ ተሪኢኻ፣ ክኽደን ተሪኢኻ ኢኻ ትቐንኣሉ እምበር፣ ንዋጋ ዝኸፍል ሰብ ንዝቃለስ ግዜኡን ሰዓቱን ገንዘቡን ውላዱን ናብሩን ሓዳሩን ገዲፉ ዕንኪል ዝበለስ ትቐንኣሉ? ነዞም ሓደ ክልተ ሰለስተ ኮኾብ ገለ ዘለዎም፣ እቲ ወተሃደር ናይ ኤርትራ ኣድጊ እዩ። እቶም ኮሎኔላት ጀነራላት ከዓ ኮኾብ ትእድጉ እዮም። ካልእ ፍሉይ ነገር ዘሎ መሲልካ ኣይኮን። ኣድጊ ሓሰር ነፋይትዎ፣ ተኣስሮ፣ ይወፍር፣ ይፀዓን፣ ይምለስ። ኮኳብ ኢኻ ኣለዎ። ያ ኩሉ ባዕልና ሳሌም በረኸት። ንስኻ ሓንቲ ካብቶም በኻይት እንዲኺ። አ? ነቦና ደእሰርዎ እኮ ሓማሴን እዮም፣ ሓማሴን እዮም ትብል ነርኪ። ሎሚ ግን እሰርቲ ቦይ የደቂ ኮሎ ግዛያን ትብል ነርኪ። ዘይንብበኩም ይመሲልኪ። ኣብ ፋኑስ ነርኪ ኣብቲ ናይ ፋኑስ ዓዲን ከይድ ተዛረብክዮ፣ ኣብኡ እሞ ከይድ ክስምዕዮ። ሕጂ ኣስመራ ተሃሪሙልኪ ኒኒን ትብል እያ። ቡርመ ጻውካ ኣሚንኮ ትጓዓዝ ኢኻ ነርኪ። ሞል ህዝቢ ኮሎ ግዛይ ክድኳዕ ከሎ ብቦምቢ ግን ብጭቑልኩም ኣይትፈልጡን እዮም በዓል ንስኺ። ትማሊ ትበኺ ነርኪ፣ ሎማዓንቲ ከዓ ንስኹም ኣሰርቶም ንስኹም ከም ዝትብል ኣለኺ። ኣብ ሓደ ርእሲ ክልተ መልሓስ ትዛረቢ። ሕጂ ግን ከምዚ ንሰብ ከተድኑ ገልኩም ትሓስቡ መሲልኩም ከይኮኑ። መን ምዃንኩም ኢኹም ትፍለጡ ዘለኹም። መን ምዃንኩም ክነግረኩም እያ ከውፅእ ኣነ። ነቶም እዚ ነገር ዘይምልከተኩም ኣይምልከተኩምን እዩ። ነቶም ሓደ ክልተ ሓፍ ኮፍ ዝብል እየ ዝዛረብ ዘለኹ ኣነ። እምበር ኣነ ፅልኢ ናይ ማንም ወዲ ሰራየ የብለይ፣ ፅልኢ ወዲ ሓማሴን የብለይ። ኣበይ ረኺብኒ ክፀልኦን ክፈትዎን? እንታይ ገይሩኒ? እንታይ ገይሩኒ ክፀልኦ? ኣበይ ረኺቡኒ? እዚ ነግናግ ርእሲ ምጥሖ ግን ፀላእ ሓማሴን ስእለይ ለጢፍዎ ኣሎ። እንታይ ገይሩ ነው ፀሎ ህዝቢ ሓማሴን? እንታይ በዲልኒ? ባዕልኹም ፀግዒ ትሕዝዎ እንድሕር ደሊኹም፣ ፀግዒ ዝወሃብ ተኾይኑ ነኮሎ ግዛይ ክወሃብ ዝግብኦ። እቶም ኣብቲ ሜን ኣክተራት ዘለዉ ኣብቲ ናይ ህዝባዊ ግንባር እሶም እቶም ኣኮሎ ግዛይ ኣይትዓሹ። ግን እዚ ውድብ እዚ ንሰራየ ይምልከት፣ ንሓማሴን ኣይምልከት፣ ንዓንሰባ ይምልከት፣ ንትግርኛ ይምልከት፣ ሳባ ይምልከት፣ እዚ ናይ በይኑ ሃይማኖት፣ ናይ በይኑ ውድብ፣ ናይ በይኑ ዓሌት ዘለዎ እዩ። በቃ በላዒ ናይ በረኻ ዝመፀ ውድብ እዩ። ንማንም ዝምልከት ኣይኮነን። እዚ ነዝኾነ ንሓማሴን ኣይምልከቶ፣ ንሓደ ይምልከቶ፣ ንእስላማይ ይምልከቶ፣ ንክርስትያን ኣይምልከቶ። ብምርጫኻ ናተይ ገብረ ተልካ ግን ሃያ ከይድ ምስ በልዓ እንድሕር ናተይ ገብረ እንድሕር ኢልካ። ግን ንስኹም ከምቲ ምርጫኹም ምስ ኣምሓሩ ሓፍ ኮፍ ክትብሉ ትደልይዎ ዘለኹም ከይድኩም እንድድሽ ትብሎ ዘለኹም ኪዱ በሉ። ሕሻኩም ተኾይኑ ምስ ኣምሓራይ። እቲ ህዝቢ ኮሎ ግዛይ ከዓ ምስ ትግራዋይ ሓወይ ኣብ ጎድኑ ኣለኹ፣ ናቱ መጻኢ መጻኢ እዩ፣ ናቱ ሞት ሞተ እዩ፣ ናቱ ጥፍኣተይ ጥፍኣት እዩ ኢሉ ዝተጓዕዘ ግን ወይ ግበሩ ወይ ርሓቑ። ብፍላይ ከም ተስፋ ብርሃንን ተስፋ ብርሃን ዝኣምሰሉ ኣረይቲ ሰናቲም ንዩቱብ ክብሉ ዕንኪል ኢሉ ናይቲ ሓደ ርእሲ፣ ናይቲ ሓደ ሰብ፣ ናይቲ ሓደ ሰብ እናልዓሉ ገሽላዕላዕ ዝብሉ ግን ገሽልዕ እንድሕን ክተርፉ። ካልኣይ ሓንቲ ነገር ኣላ ተስሕቐኒ ብጣዕሚ ነገር። ኣነ ኣጋጣሚ መሓሪ ተስፋ ሚካኤል ሲ ካብቲኦም ብሩህ መጻኢ ክጅምር ከለኹ 2016፣ 2017 ኢና ንፋለጥ ከም ሰብ። ኣብ ፐርሰናል ህይወት ዋላ ሓንቲ ጸገም የብለይን ምስ መሓሪ ኣነ። ኣብ ሓሳብ ጥራሕ ኢና ንፈላለ ንኽእል፣ ወይ ኣብ ሓሳብ ጥራሕ ኢና ምርድዳእ ስኢና ንከውን ንኽእል። እንታይ ክብል እየ ሰሚዐዮ? መስራቲ ናይ ብሩህ መጻኢ፣ ዝነበረ ንዑ ሰጒጎም፣ ንሱ ንባይታ ወሪዱ ጅግና ዝኾነ ብሩህ መጻኢ ደቂ ኮሎ ግዛይ ኮይኖም ከምዚ ኢሎም ብድሕሩ ቃልሲ ጨውዮም ዶ ገለ ኢሉ ሃለውለው ይብል ነይሩ። ንጹር ክነግረካ ተስፋ ብርሃን፣ እቶም ደቂ ዓዱ መሓሪተ ኢሎም ክጸርፍዎ ከለዉ ካብ በዓል ሚካኤል ዓንዳይ ጀሚርካ ኩሎም ደቂ ሓማሴን ደቂ ኮሎ ግዛይ እዮም ኣብ ጎድኑ ነይሮም። መቃልስቱ ንመሓሪ ከዓ ቀደም ደቂ ኮሎ ግዛይ፣ ሕጂ እውን ደቂ ኮሎ ግዛይ እዮም ዘለዉ። ምስ ደቂ ኮሎ ግዛይ ኮይኑ ቃለስ ነይሩ፣ ሕጂ ምስ ኮሎ ግዛይ እዩ ዘሎ። ኣነ ሙሉእ ሪስፔክት ኣለና ኣብቲ ቃልሲ ናቱ። ሰብ ክሳብ ዝሰማማዕ ሰዓት ተሰማሚዑ፣ ኣይተሰማምዑን ከ ብወግዒ ብስነ ስርዓት ተፈላለዮም ዝኸዱ ሰባት እዮም። እዚ ንስኻ ግን ብሓደ ሰብ ብሓደ ሰብ እንዳመኸንኻ ዕዳኳ መንጠርጠርጠርጠር ተተብሎ ናብ ኣኮሎ ግዛይ ኣብ ትበፅሖ ይብልካን። ለዚኻ ጥራሕ ኢኻ ትተርፍ። ዘይትፍለጥ መሲልካ ቃሚ ክነግረካ ግን። ሓላይ መሓሪ ኮንካ ንስኻ። ሳሌም በረኸት፣ ካብ ትግራይ ናብ ሓማሴን ኣይኮነንሲ፣ ካብ ሓማሴን ንሽወደን ተሰዲድኪ ኣለኺ። ሰብ ክሰርሕ መፂኦም፣ ክልምኖ መፂኦም። ንስኻ ካብ ተሰዲድኪ ከድኪ፣ መብሪጋኻ እንዳሉ። ከምዚ ፍሉይ ነገር ትገብር ስኢልኪ ሃለውለው ትብሊ። ተመጻኺ ስታይ፣ እስኺ ገዛ ክራይ ከፊልኪ ተቐምጥዮም ነርኪ ዲኺ? ያ? ከምዚ ሕሉፋት ክትኮኑ ትፈትኑ። ከምዚ ዕብዮ መምህር ተመስገን እንታይ ዝብሎ፣ እንጀራ እናበልዒ ዝዓበየ ድዩ ዝብሎ? ሓሪሱ ዝቐለቦ ይመስልን። ኩሉ ሰብ ስደት ሲ ካብ ቀደም ዝነበረ እዩ። ካብ ጥንቲ ጥቅምቲ ዝነበረ ስደት እዩ። ተሰዲዱ ሰብ ከዓ ሰሪሑ ብረሃፁ ገዛ ኸራይ ከፊሉ ገዝኡ ገዚኡ ይነብር። ከምዛ ኩላ ናብ ስደት ንነብራ ዘለና። ሕጂ እዚ ለኽበጥበጥኩም ግን ናይ ግዜያዊ ናትኩም ናይ ባዕልኩም ውልቃዊ ሕማምኩም ኣብ ውልቃዊ ሕማምኩም ግበሮ። ካብ ሓደ ሕብረተሰብ ናብ ሓደ ሕብረተሰብ ከተጋጭዎ ይትፈትኑ። እቲ ኣንድነት ተደሊኹም ኣኺድ ናይ ኣቦታትኩም እዩ። ኣቦታትኩም ኣንድነት ዝብሉ ነይሮም። ኣንድነት ምርጫኻ እዩ። ምርጫኻን ምርጫ ናይ ኣቦታትን ትወስዱ ትኽእሉ ኢኹም። ከምዚ ሕጂ ሕሉፋት ኮንኩም ረድኤት ዝሃብኩሞም መዓስከር ጌርኩም ተቐምጥዎም ከም ዝነበርኩም ግን ኣይትዛረቡ። ተሰዲዶም ናባና መፁ ነይሮም ከምዚ ነይሮም። ተመፁ ሰርሑ ብርሃፆም። እ? ቁሩብ እንታይ ትዛረቡ፣ እንታይ መለሰልኩም ክርዳእኩም ክኽእል ኣለዎ። ብፍላይ ነዚ ርእሲ መዲድ ተስፋ ብርሃን ግን ኣብፅሑለይ። ከምቲ ናቱ ኣብ ውልቃዊ ሃይማኖቱ ኣብ ገሉ ዓሌቱ ኣትየ ይዛረብኒ። ንዑ ጥራሕ ብውልቂ እየ ዝምልሰሉ። ርእሲ መጥሓን። ፈላቕ ድዮም ዝብሉ ብልዮም ፈላቕ። እ? ሳሌም በረኸት፣ ሕጂ እውን ክምልሰልኪ እየ። መዋረዲኺ ዘረባ ኣይትዛረቢ ኢለኪ እኮ እየ። ካብ ኣንድነት ጀሚርኪ ኣቦታትኪ ዘብዘብ ኢሎም ስዕቡ ነበሩ። ኣቦታተይ ከኣ መራሕትኺ ነይሮም። ሕጂ ከኣ ሰብ ህዝባዊ ግንባር ዘብዘብ ትብሊ ኣለኺ፣ ኣቦታተይ እዮም መራሕትኺ። እቶም ንሕና ጡፍ ዝበልናዮም ንዓኺ ከኣ መርሑኺ። ትርፊ ተመሪሕኩም መሪሕኩም ኣይትፈልጡን እዮም። ተተዛሪብኪ መልሲ ኣሎ። ንዓኺ እየ ድምልሰልኪ ዘለኹ። ያ? እቶም ኣሕዋትኪ ባዕልኺ ዝመስከርክዮም፣ ንሶም ድዮም ኣሲሮም ኣይሰሩዎን ኣይፈልጥን እየ። ባዕልኺ መጺኺ ኣብ ናይ ዩኤል ኣብቲ ፋኖስ ኔትወርክ ዝመለስክዮ፣ እ? ነቦና ደቂ ዓዲ እሲሮሞ፣ ደቂ ኮሎ ግዛይ ካጣበቑሉ ኢልኪ ትምልስ ነርኪ ባዕልኺ። ብመልሲ ከይድ ምልሰልኪ። መዋረዲኺ ዘረባ ኣይትዛረቢ። እሞ ካብ ኩሉ ግዜ ተጎተቲ ኮንኩም ትኸዱ፣ ኣብ ማዕለኹም መራሕቲ ትኾኑ። ተስፋ ብርሃን ረዲ ማለት እያ፣ ጽቡቕ ኣለኻ፣ እሱ እዩ። ዘይኩ ደማ ያለው ነግናግ፣ መጣቆሲ፣ መጣምዒ፣ ክስቶ ዝደገመ፣ ክስቶ ዝገበረ፣ ክስቶ ከም ዝኾነ ክብል፣ ኣይ ክገብር፣ ኣይ ከግብር። ኣይ፣ ካብ ዝገርመኩም ሲ፣ ካብ 5 ዓመት ኣለና ዝፈልጦ ኣነ። ኣብ ሓንቲ ሰማያዊ ሰልፊ ወፂኡ፣ ወይ ኣብ ሓንቲ ቁም ነገር ገብር ርኤ ኣይፈልጥን እየ። እቲ ሓደ ዝበለ፣ እቲ ሓደ ዝደገመ ጥራሕ ክብል። ሰናቲሙ ካራ ኣብታ ዩቱብ ኮፍ ኢሉ ማለት እዩ። ብትኽክል ንስኻ ነዚ ህዝቢ ትግራይ ተሓልየሉ ነርካ ተኾንካ፣ ንህዝቢ ትግራይ ንስኻ ጎድኑ ነርካ ተኾን ተስፋ ብርሃን፣ ወፂኻ ድምፂ መስማዕኻ፣ ካብቲ ሰናቲም ምእራይ ገዲፍካ ካብታ ፌስቡክ ጥራሕ ምተዛረብካ። እንታይ ኣለካ ኣብ ዩቱብ ዘእቱ? ግን ብድኻም ህዝቢ ትግራይ፣ ብንብዓት ህዝቢ ትግራይ፣ ብደም ህዝቢ ትግራይ ሰናቲምካ ተቕርብ ኣለኻ ኣብ ዩቱብ ኣቲኻ። ህዝቢ ኮሎ ግዛይ ግን ብዋጋ ትግራይ ኣይኮነን ዝረኽቦ ሓርነቱ። ብዋጋ ትግራይ ኣይኮነን ፍትሒ ዝደሊ፣ ብዋጋ ትግራይ ኣይኮነን ናጽነት ዝደሊ። ግን ዝበልዓሉ ጻሕሊ ስለ ዘይሰብር ዓዱ እሾኽ ኮይና ትማሊ ዝጋጢሙና። ኣይትደውሉለይ ዘንበብሽ ትብሉ ዘለኹም ኣብ ላይፍ ኣለኹም። ግን ኣብዚ ዕድል ክበካ እየ። ብዝኾነ ግን ተስፋ ብርሃን እዚኣ ትኣኽሎ መስለኒ ዘርእሲ መዲድ። አ? ፈቲኹም ጸሊእኩም ግን እዛ ኩናት ኣብ ኣስመራ ከም ትውዳእ ብዓወት ተጋሩ ከም ዝውዳእ ከዓ ፍለጡ። ሰኣቲ ጀጓር ብዙሕ ናብ ብሌን ገለ ትኸይድ። ብሌን እንታይ ገይረ? ብሰንኪ ሓደ ተስፋ ብርሃን ብሌን ሙሉእ ዝዛረብ። ብሰንኪ ሓደ ተስፋ ብርሃን፣ ብሰንኪ ሓደ ክልተ ሓማሴን ሙሉእ ኣይብልኒ፣ ብሌን ሙሉእ ኣይብልኒ። ናትኩም ግበሩ። እዚ ትማሊ ኣብ ጀኔቭ እስከ ንዕድግ ከሎ ግዜ ዝተባሃለ ግን ዝሓለፈ ቀዳማይ ነይረ። ኣነ ኣጋጣሚ ትማሊ ጣዕመኒ ናይ ከድኩን ከባቢ 500 ገለ ሰብ ነይርና። ካልእ ጥር ዝብል ሰብ ኣይነበረን። ግን እስከ እቲ ፍቕሪ በቃ እስከ ብፍቕሪ ነገር ይኺድ፣ እስከ ሎማዓንቲ ተረዶም ፅባሕ ክርዶም ኢልና። ከምዚ ድጋ ሓውና ግን ሓንቲ መዓልቲ ሰልፊ ቋሪፅዋ ይፈልጥ ጥር ዝብል ሰብ ስኢኑ ይውዳእካ ይመረካ እዩ። ስለምንታይ ኢልካ እውን ኩነታት ትፈልጥ ኢልካ እውን ትሓትት ኢኻ። ሓቲቱ ኣይተረኽበን። ጥር ዝብል ፈውሲ ማሕላ ኣይተረኽበን። በርከ በቦታ ናይ ሒዝና ዘለና ነው። እቶም ናይ ደርጊ ናብ ደርጊ ከይዶም፣ እቶም ተጋሩ ኣሕዋቶም ጋና ተጋሩ ኣሕዋቶም ከይዶም ማለት እዩ። ክልኣታይ ሓመድ ገብሩ ወሪዱ ጀነራላት ሓማሴን ዓዶም ኣይውሓሱን። ህዝቢ ሓማሴን ተኣሲሩ ኣሎ፣ ንዑ ከውሕስዎ ይከኣሉ። ሰላም ሰላም። ኮርዒዳ። ናይ ደሓን እዩ፣ ሰላም እዩ። ክብረት ይሃበለይ ነዚ ዕድል ዝሃብካኒ። ኣጋጣሚ ስመይ እኳ ትፈልጦ ትኸውን፣ ኣፈወርቂ ግርማ ሃይለ እየ ዝበሃል። ከምዚ ትብሎ ዘለኻ ሰብና ናብ ጥዕቦ ክፅጋዕ ከሎ ቁጭቁጭ ዘይምባል፣ ምክንያቱ እታ በትሪ ናይታ ውሽጢ ሃገር ንፈልጣ ኢና። ብዘይ ቀልዓለም ኩላ ትፈልጥ እያ። ሃገር ዝብል ከዓ ሃገር ዘውሕስ ከዓ ኣየናይ ሕብረተሰብ እዩ ፍሉጥ እዩ። ወይ ነታ ሃገር ዘበርከተላ ክሳብ በቕሉ ክሳብ ገመዱ ክሳብ ኣድጉ ትረፍ ሰብሲ ክሳብ ኣድጉ ዘበርከተላ ፍሉጥ እዩ። እንታይ እሞ ገይራትልና? እንታይ እሞ ተጠቂማትና? ምክንያቱ ነፍሲ ወከፍ ሕብረተሰብ ታርጋ ስለ ዘለዎ። ሕጂ ኣንድነት ውሽጢ ውሽጢ እቲ ሃገር ብዓባያ ኣንድነት እንዳዘመረት ንሓደ ሕብረተሰብ ከዓ ከምዚ ኢሉ ኢልካ ቁጭቁጭ ምባል ነውሪ እዩ። ኣቦታትና ዝሰረትዎ ሰረት ኢና ንሕና ነቋድሶ ዘለና ብዓንተብኡ ስለ ዘይተሓከመ። ንኣብነት ሲ መን እዮም ኣንድነት ይብሉ ነይሮም? መን እዮም ኤርትራ ንኤርትራውያን ይብሉ ነይሮም? መን እዮም ትግራይ ትግርኛ ይብሉ ነይሮም? ኩሉ ተታሪኹ ኣለዎ። ኣነ ዝዛረባ ነገር ኣላ። እዛ ሳይለንት ማጆሪቲ ኮይንካ ተበላፂ ተበላፂ እዚኣ እታ ዝኸፍአት መሳቀይት ሕብረተሰብ እያ። ሓደ ዝተጓቢሉ ንኣብነት ኣስላም ሲ ንሕና እስላማዊት ሃገር ክንገብራ ኢና ባቃ ንሕና ንሱዳን ኢና ተኢሎም ከዓ ነፍሽልካ ኣሎ። ጉዳዮም ፈሊጥካዮም ኣለካ እኳ ደኣ ናብ ሱዳን ከም ዝደልዩ ትፈልጦም ኣለካ። እንድሕር ደኣ ሓማሴን ተላዒሎም ኣንድነት ኢና እንተኢሎም ፈሊጥካዮም ኣለካ። ኣጀንድኦም መገዶም ፈሊጥካዮም ኣለካ። እንታይ ዝኸውን ኣለካ? ኩሎም ድዮም ከምኡ ዝብሉ? እዚኣ ከምዚኣ ሕጂ ኣላ ምሻ ኣልማማ ኣላ እታ ተፅላእካ ነገር። እዚኦም ኩሎም ድዮም ከምኡ ዝብሉ? እንታይ መስለካ ደሓን ኣነ ኣብቲ መርበባዊ ሰለያ ፅቡቅ ገይረ ዝዋሳእ ደሓን ብዘይ ቀልዓለም ሱቅተኛ ኮይኑ ነቲ ኣስላማዊ ኣጀንዳ ዘልዕል ሰብ ንኣብነት ስዒድ ተወከል በስላም ዝተኸበብኩም ኢኹም እየ። ንሕና እኮ ቀደም ሓመድ ግራይ ከምዚ ነይሩ፣ ሃይለ ስላሴ ከምዚ ፈዲና፣ እቲ መሬት ኩሉ ናህና እዩ ነይሩ። ኣብዚ ከባቢ ዝባርባ ጃብር ናይ ስዒድ ተወከል መጀመርታ ቅድሚ ፖለቲካ ምስርሑ ህድሞ ደፍዲፉ ዓባዩን ኣዲኡን የፅልል። ምስኪን ኣይሕዘሉን እዩ። ህድሞ ደፍዲፉ ደይክእል ሰብ ሃገር ጋሸጠ። እዋ ኣይኮነን ደሓን ንስዒድ ተወከል ዝስዕብዎ ሕብረተሰብ ከ ከመይ ዝበሉ እዮም ኣብ ግምት ኢኻ ተእትዎ። ሕጂ እቲ መርበባዊ ሰለያ መኽባዕቲ ብዝተፈላለያ ብሓደ ጥራሕ ኣይኮነን እስኬል እንዳወረድካ ኢኻ ትኸይድ። ንስዒድ ተወከል መን እዩ ዝድግፎ? ኣየናይ ሕብረተሰብ? ኣብ ኮረጉዛይ ከይዱ ንስዒድ ተወከል ክድግፍ ይኽእል? ሰረወታይ ከይዱ ንስዒድ ተወከል ይድግፍ ይኽእል? ሓማሴናይ ከይዱ ንስዒድ ተወከል ይድግፍ ይርኢ? ኣይድግፍን እዩ። ዝድግፍዎ እቶም ኣሕዋት እዮም ክትፈልጦ ዘለካ። ሕጂ እቲ ብድሕቲኡ ዘሎ ቫይረስ ንኣብነት ቫይረስ ሓሚምካ ኣለካ ይብላካ። ቫይረስ ኣይረኣይን ኣብ ማእከል ኣካላትካ ከይዱ እዩ ደምካ ዝዕኑ። ደሓን ሕጂ ጃብር ግርማይ ሓወይ ክነግረካ ናብታ ርእሰይ ንመለስ ከይኮልፈካ ኢለ። ኣነ ብዛዕባ እዚ ርእሲ መዲድ ተስፋ ብርሃን ብዙሕ ዝዛረብ ስለ ዘሎ ንዑ መልሲ ክብ ኢለ ወፅየ። ንኣብነት ንስኻ ፈረንሳይ ኣለኻ ሓቀይ፣ ኣብዚ ናይ ኩነታት ናይ ትግራይ ከዓ ብዙሕ ሰልፊ ተኻይዱ እዩ። ከም ሰብ ብጌጋ ተስፋ ብርሃን ኣብ ዝኾነ ሰልፊ ርኢኻ ይትፈልጥ፣ እንትርፊ ሳናቲም ክኣሪ ኣብ ፌስቡክ ወፂኡ ናብ ዩቱብ ክፅዕን ክንዲ ኢልካ እኳ ቀዲምካ ባዕልኻ ጠቒስካዮ፣ ወየ ደኣ እቲ ግዜ ናይ ተስፋ ብርሃን ኣነ ብነዊሕ ዝፈልጦ፣ እቲ ናይ በዓል ምስ በዓል ጅዋር፣ እዚ ሳልሕ ጅዋር ዝገብሮ ንዝተፈላለየ ኩሉ ይመዝኖ እየ ከም ሰብ መጠን። ኢልካዮ ኢኻ። ንዩቲዩብ ከጠራቕም ኢሎም ዝሰርሑ ሰባት ኣለዉ፣ ንገንዘብ ካብተን ዩቲዩብ ዝኣልዩ ማለት እዩ። ምክንያቱ ብዛዕባ ህላውነት ናይ ህዝቢ ኤርትራ ዘይግድሶም፣ ብዛዕባ መሬት ኤርትራ ዘይግድሶም፣ እንታይ ደኣ ካብተን ዩቲዩብ ስጋ ዝመቱ ዝተቋላቕሚፆም ዝነብሩ ሕብረተሰብ ኣለዉ። ሕጂ እዚ ተስፋ ብርሃን ናይ ከምኡ ሰብ እዩ ኣነ ዝመዝኖ። ከም በዓል እዚ መን እዮም ዝብሎ፣ እዚ ናይ መራሒ ኣጋዝያን ዝነበረ ተስፋጽዮን ገለመለ ኣለዉ። እቲ ሓቂ ተቓላሳይ፣ ከም ሓቂ ተቓላሳይ ከተቕርቦ ትኽእል ሰብ መይን ከተቕርብ ኣለካ። ሕጂ ንኸምኡ ኢሎም ዝሰርሑ ዘለዉ ሕብረተሰብ ሸለል ኢልካ ጥራሕ ኢኻ ትሓልፍ። ምኽንያቱ ንስኻ ገጽ ንገጽ መጺኻ ብዛዕባ ዘለካ ኣርእስቲ፣ ብዛዕባ ዘለካ ተወፋይነት ኣብ ሰላማዊ ሰልፊ፣ ሰላማዊ ሰልፊ ማለት እኳ ኲናት ማለት እዩ። ኣብ ኲናት መዓል ማለት እዩ። ሰላማዊ ሰልፊ ዋዛ ከይመስለካ፣ ኣብ ኲናት ኢኻ ትውዕል ዘለኻ። ኣብኡ ምስ መጻኻ ንዓኻ ጸላኢ ክረኽበካ ይኽእል እዩ። ኣብኡ ምስ ከድካ ዝኾነ ነገር ሽግራት ከጓንፈካ ይኽእል እዩ። ንነብስኻ ረኪሽካ ኣብኡ ትኸይድ ኣለኻ። ሰላማዊ ሰልፊ ከዓ እቲ ዝዓበየ ከዓ ህላውነት ናይ ክሳይ እንታይ ይገብሩ ኣለዉ እዞም ኣንድነት እንድሕር ሪኢኻዮም ኣብቲ ኣፍ ቤት ጽሕፈት ናይ ዋይት ሃውስ ኮይኖም ንሕና ፍቕሪ ሸኒፋል ከምዚ ገረበላ ይብሉ ኣለዉ። እዚኦም ህይወቶም ረኪሾም እዮም እኳ ዝኣትዉ ዘለዉ። እዚ ክትርድኦ ዘለካ። ስለዚ ተስፋ ብርሃን ሓደ ሰብ ኣብ ሓንቲ ንእሽቶ መኹባዕቲ ገዛ ኣብታ ዝነብረላ ዝደቀሰላ ካብታ ንሽ ድኳን ከይዱ ባኒ ዘምፅኣላ ኣቢልካሲ ንተስፋ ብርሃን ሚዛን ክትሂቦ ከማን ኣይግባእካን፣ ግዜኻ ክትቀትል ከማን ኣይግባእካን። ሓደ ካልኣይ ነገር እዩ። እዎ ግን ንተቓለስቲ ክቆናፅብ ነዚ ትማሊ ሕጂ ንኣብነት እዚ ሓውና ድገ ዝበሃል መዋእሉ ኣብዚ ናይ ኤርትራ ኩሉ ግዜ ሰላማዊ ሰልፊ ብቐዳም ኣብ ዝሓለፈ እቲያ ኣነ ዝነበርኩላ እንታይ ይብል ነይሩ፣ መበል 18 ግዜ 30 ገለን ግዜ ኣብዛ ቦታ እዚኣ ተረኺበ ኣለኹ ይብል ነይሩ። ተረዲካ? ትማሊ ምስ ህዝቢ ትግራይ ተሓዊሱ ኤርትራዊ ተባሂሉ ተፀዊዑ። ኣብኣ ግን እስከ ኮሎ ግዜ ናብዚኣ ውፁ ደቂ ሃለ ከለኹም ዶ ኢሉ ሓቲቱ። ሓደ ኣነ መሬት ተረኽበ። ነዚኣ ግን ሓፈጣ ተብሎም ኣላ። እታ ጌጋ እንታይ እያ? እወ ሕጂ ንሳ እኳ እንተ ዓንተወይ ስጋ ገመሎም ኢለካ ነይረ፣ ክሳብ በቕሎም ክሳብ ኣድጎም ኢለካ ነይረ። ንኣብነት ኣነ ኣብ ኣኮሎ ጉዛይ ፍርቂ ዓባያታተይ ይውለዳ፣ ማሕበራዊ ህይወት ከዓ ንሰኮሎ ጉዛይ፣ ግን ኣነ ወዲ ሰራየ ብግዶ ክነግረካ ኣቦይ ልክዕ ካብ ሰራየ ዝውለድ ኮይኑ ኣብቲ ቆላ ወሪዱ ንስቶም ህዝቢ ኮሎ ጉዛይ ብሓንሳብ ስኒትን ፍቕርን ገይሮም ይነብሩ። ኤክሰፕሽናል እዮም እቶም ኣብኡ ዝነብሩ። ሕጂ እቲ ዝነበረ ቃልሲ ኣርኪበሉ እዩ። ኣነ ወዲ 13 ዓመት ነይረ። ካብ በዓል ዓዲ ሸዓዲ ዝበሃል ዓፅቂታ ዝበሃሉ ካብ ንእዲ ሕፅኖት ሰብኣይን መርዓውን መርዓትን ተገፊፎም ናብ ሓደ ቦታ ኣውሪዶማ ንሓንቲ ጓልሲ ሓማታት እንታይ ኢላ፣ እዛ ቆልዓ ነብሰ ጾር እያ፣ ሰብኣያ ከዓ ንሄለ ተገፊፉ ነብሰ ጾር እያ፣ እዛ ቆልዓ ነብሰ ጾር እያ፣ ቆልዓ እየ ዘይትርስዓኒ፣ እዛ ቆልዓ ነብሰ ጾር እያ፣ ነብሰ ጾር እያ፣ እዛ መርዓት ነብሰ ጾር እያ። ንሰብኣያ ተገፊፋ ናብ ሜዳ ከይዳ ነብሰ ጾር ኢሎም ኣይንሓፍዋን። ኣነ እቲ ሕብረተሰብ ፅቡቅ ገይረ ዝፈልጦ ሕብረተሰብ ሲ ስጋብ በቕሎም ወሪዶም፣ ስጋብ ኣድጎም በቒሎም፣ ስጋብ ባዕላቶም ምረት ነቲ ነሰውራ ድማ ከመይ ከም እንታይ ክብለካ፣ እዚ ህዝቢ ትግራይ ሓሊፍዎ ዘሎ ህዝቢ ኮሎ ጉዛይ ሓሊፍዎ። ኣብ ቃልሲ ናይ ደርጊ ሲ እዚ ህዝቢ ኮሎ ጉዛይ ሓሊፍዎ። ንኣብነት ኣብ በዓል ሓበናት ኣብ ቤተ ክርስቲያን 12 ሰባት ብሓንቲ ረፍዲ፣ ብሓንቲ ረፍዲ 12 ሰባት ተረሺኖም ኣብ ቤተ ክርስቲያን እንዳ ሚካኤል ትበሃል ኣላ። ደሓን ንሱ ሓሊፉ፣ ስለዚ እሱ ሓሊፉ እንዲ ኣብዛ ናይ ሎሚ ንመለስ እሞኒ እሱ ሓሊፉ እንዲ ሕጂ እቲ ምሻሎ ስኢልካ እቲ ምድግጋም ኮይኑ ስለ ዝፈልጥዎ ኩሎም እስኻ ሲ ተጋጌ ኣባል ብርመፃ ነርካ መሓሪ ኣቦ ወንበር። እወ እወ ነይረ፣ እወ ነይረ። ሕጂ እንታይ ይብል ነይሩ ሰሚዐ ትማሊ ተስፋ ብርሃን፣ መስራቲ ናይ ብርመፃይ ደቂ ኮሎ ግዛይ ነፂሎሞ፣ ደቂ ኮሎ ግዛይ ከምዚ ገይሮሞ ገለ ብል ነይሩ። መሓሪ ሲ መቃልሱ ደቂ ኮሎ ግዛይ ድዮም ነይሮም ወይስ ከመይ? እስከ ንእሽተይ ትፈልጦ ነገር ተለካ ኣለና እሳ። እኮ መሓሪ ተስፋ ሚካኤል ከም ሰብ ከም ሓማሴናይ ኣቦ ወንበር ኣብታ ናይ ብሩህ መጻኢ ነይሩ። ኣብኣ ዝነበሩ ምስኡ ዝነበረ ከዓ ወዲ ኣለም ከዓ እዚ ወዲ ኣለም ኣሎ። ዘይቀልዓለም ብስኒትን ፍቕርን እዮም እውን ይኸዱ ነይሮም። ኣብ ታሕታውነት ግን ግልጽነት ይገበር ምናልባሽ ይብሉ ነበርቶም ደቂ ኮሎጉዛይ፣ ግልጽነት ይገበር ንኩላህና ሲ ማዕረ እቶም ናይ እስራኤል እዮም ከማን ከምኣ ይብሉ ነይሮም። ሕጂ እቲ ግልጽነት እንታይ እዩ? እቶም ደቂ ኮሎጉዛይ ባዕላቶም እቶም ምሲ መሓሪ ባእተ መሓሪ ተስፋ ሚካኤል ይኹን ገለመለ ዝነበሩ ከዓኒ ነንሕድሕዶም ደኣ ኣሎም ግልጽነት ይገባበረሎም ደቂ ኮሎጉዛይ። ወየ ደኣ እቲ ሕብረተሰብ ናይ ኮሎጉዛይ ኣነ ከም እንታይ እየ ዝምኖ ሓቂ ዝዛበር ዲሞክራሲያዊ ህዝቢ እዩ። ምክንያቱ ሃ ኢልካ ናይ ምዝራብ ክእለት ኣለዎ እምበር ንመሓሪ ተስፋ ሚካኤል ኣየጓነይዎን። ከጓንይዎ ምስ ጀመሩ እንታይ እያ ትመጽእ ዘላ መሲልካ? መሓሪ ተስፋ ሚካኤል ንደቂ ሰራየ ክድልል ጀሚሩ። ንኣብነት ንዓይ ኣብ እስራኤል ዝነበረ ሰናይ፣ ሕጂ እቶም ደቂ ሰራየ ትፈልጥዎም ኢኹም። ኣብ ኩሉ ከምዚ ንጣብ ንጣብ እዮም። ኩሉ ሻዕ ንሶም ከዓ ከምዚ ቫይረስ እዮም። ከምዚ ጠቕላላሲ ሓሳው በሉኒ ንዓይ፣ ሓሳው በሉኒ፣ ሓሳው በሉኒ። ኣነ ወዲ ሰራየ ሓሳው በሉኒ። ብልክዕ ሕጂ መሓሪ ተስፋ ሚካኤል እንታይ ክብል ጀሚሩ? ምንጪ ክረኽብሉ ዝረኻሉ ባዕለይ ዘሰጋገርኩዋ ዘረባ ከማን መሓሪ ተስፋ ሚካኤል ንዓይ ብግሊ ይረኽበኒ ኣሎ። እንታይ ስለ ዝኾነ እዩ ዝረኽበኒ ዘሎ ዝብል ንደቂ ኮሎጉዛይ ነጊረዮ። ሕጂ መሓሪ ተስፋ ሚካኤል ከዓ እቲ ኣጀንዳ ዘስዕቦ ዝነበረ ሓቃዊ እኳ ይዛረብ ደኣ እምበረይ መትኒ ናቱ ዝመፅእ ዝነበረ ልክዕ እንታይ እዩ ኣመል መሓሪ ተስፋ ሚካኤል ባይታ ይረድ ኣይግድሰንን እዩ። ኣነ ዋላ ኣብ መሬት ይረድ፣ ግን ኩሉ ሻዕ ኣብ ማእከል ኣኼባ ክትዛረብ ኣለካ። ኣብታ ማእከል ኣኼባ ምስኦም ዘይዛረበና ሲ ንምንታይ እዩ ብድሕሪኦም ዝዛረበና ዘሎ? ስለዚ ሓሰውቲ ካይትብሉና ደቂ ኮሎጉዛይ፣ ደቂ ኮይ ዝያዳ ኣነ ይፈቱ። ክሃርመኩም ተሊኻ ባዕለይ ዝሃርመኩም ከምዚኣ ይብል ኣሎ እንታይ ስለ ዝኾነ ኢሎም ነዞም ናይ እስራኤል ይሕብሮም ማለት እዩ። ኦረዲ ገለገለ ደቂ ኮሎጉዛይ በዓል ሳሚ ዘለዎም በዓል የሴፍ ዘለዎም መሓሪ ተስፋ ሚካኤል ግልፅነት ይሃሉ። ምክንያቱ ኢሳያስ ንድሩዕ ሒዙ እዩ ተዓዊቱ። መሓሪ ተስፋ ሚካኤል ከዓ ንወዲ ኣለም ወይ ከዓ ንውፊ ሒዙ ክዕወት ኢልካ ዘይሕሰብ፣ ግን ግልፅነት ይሃልወና ዝብል ዕላማ ኣልዒሎም እቶም ደቂ ኮሎጉዛይ የልዕልዋ። በዚያ ደኣ ኣላ እምበር ፍራ ኣይተባህሉ፣ ሓማ ኣይተባህሉ፣ ዝኾነ ነገር ኣይተባህሉ። ሽዑ መሓሪ ተስፋ ሚካኤል ብሩህ መጻኢ፣ ኣነ ካብ ብሩህ መጻኢ ወይ እዚኣ ደኣ እሞ ጥርናፈ ናይ ኩሉ ዘየማልእ እሲ ስካፈታት ኣለዋ ኢሎም ዝኾነ ወፅየ። መሓሪ ተስፋ ሚካኤል ብድሕረይ ቴሌፎኑ ሰዲዱ ርኸበኒ ይብለኒ፣ ዝኾነ ጉስጉሰኒ ጀሚሩ። ኣነ ኖ፣ ኣነ ውድብ ኣለኒ፣ በትርኒሕ ፈደራል ርክብ መንእሰያት ኤርትራ ዝብል ናይ ኩሉ ውራጃ ዘማልአ፣ ናይ ኩሉ ሃይማኖት ዘማልአ፣ ናይ ኩሉ ብሄር ዘማልአ፣ ስለዚ ኣብዚኣ ይሰርሕ ግን ይብሎ። እቲ ኣጀንዳ ናትኩም ገሪምና ዘሎ ሲ ንኩሉ ብሄረ ብሄረሰባትን ነቲ ክስታይ ዘይምምልኡ ሲ ቁሩብ ስካፈታት ኣለኒ ምስ በልክዎ፣ ዳሕራይ መሓሪ ተስፋ ሚካኤል እንታይ ይብል መሲልካ? ንዚኦም ደቂ ኮሎጉዛይ ተሰሓሒብና ተባእሽና፣ ንሕና ሙሉእ ገንዘብ ኣለና፣ ሙሉእ ምንቅስቃስ ሕጊ እውን ኣለና። ስለዚ ንሕና ሙሉእነት ናይ ኩሉ ሕብረተሰብ ደኣ ንደሊ እምበር ናይ ካልእ ኣይኮናን። ምክንያቱ ደቂ ኮሎጉዛይ ሽርካ ኮይኖሙልና፣ ሽርካ ኮይኖምና ይብለን። እዋ ዶ ኣብታ ውሽጢ ተዘራረቡ ይብሎም ማለት እዩ። ኣብታ ውሽጢ ሓደ ወዲ እኮ ክሓተካ ኣለዎ። ሚካኤል ኣብርሃ እንታይ ኢልካ መሲልካ? ሓሰውቲ እዮም እንዳበለካ እምበኣር ሓሲኻ ይብለካ። ኖ፣ ኣነ እውን ይብሎም ነይረ እየ። ስማዕ፣ ሓሰውቲ ካይትጥርጥሩና፣ ንበዓል የሴፍ፣ ንበዓል ሳሚ፣ ንብሙሉኣቶም ከምኣ ይብሎም ነይረ። እንታይ ኢሎም ነቶም ደቂ ኮሎጉዛይ ደቂ እኮ ኢለ እዮም። ኣብ ውሽጢ ውድብ ውድብ ይምስረት እዩ። ኣብ ውሽጢ ውድብ ሲ ውድብ ከም ዝምስረት ፍለጡ። ንኣብነት ኢለ እዮም፣ ውድብ ገፊሕ ክኸውን ይኽእል። ዳሕራይ መጥቃዕቲ ውሽጢ ውድብ ከም ዘሎ ፍለጡ። እዚ ካብ ኣቦታትና ዝተምሃርና እየ። ስለዚ ኣብ ውሽጢ ውድብ ውድብ ከዓ ክትፈልጡ ከም ዘለኩም ፍለጡ። ስለዚ ኣነ ደሓን ኩኑ፣ ኣነ ወፂአ ኣለኹ። ብዝኾነ ግን ካባይ ትሓትዎ ነገር የለ። ከምዚ ኢሉ ደድሕረይ መፀኒ ኢለ ከማን ሓቢረዮም እየ። ደድሕረይ መፀኒ ኣሎ፣ ሰብ እዚ ክርእየኒ ይደሊኒ ኢለ ወዲየ። ምክንያቱ ኣነ ኣብ ሜዳ ወፂአ ባህርያት ናይ ኣኮታተይ እዩ ዘሎና። ኣነ ከዓ ብዘይ ቀልዓለም ሰራየ ደኣ ኣሎም ኣቦታትና ተወልዶም ባህርያት ናይ ኣኮሎጉዛይ ሃህ ኢልካ ኣብ ኣኼባ ምዝራብ ዲዒልካ ንስ ተማጒትካ ናይ ምምፃእ ተኽእሎ መሊእና እዩ። ሕብረተሰብ ከዓ ዝመሃረና ስለ ዝኾነ። ስለዚ ነዚኣ መሓሪ ተስፋ ሚካኤል ፀኒሑ ቪድዮታት ይሪኦ ነይረ። እዞም ሸፈጥቲ ንደቂ ከባቢ ገይሮማ ንበዓል ዮናስ፣ እዚ ዮናስ ሃብተስላሴ ዝበሃል፣ ንበዓል ወዲ ኣለም፣ እዞም ቀጠፍቲ ናይ ከባቢ ገይሮማ ገለመለ ኢሉ ከዕገርግር ሰሚዐ እየ። ፅቡቅ ገበሩኻ በዓል ተብኡሲ ገለመለ እኳ ኢሉ መሊሸሉ። ሕጂ ኣብዚኣ ዝተባል ብሩህ መጻኢ ክልተ ተመቒላ እያ። ምክንያቱ ሕጂ ኣነ ኢለዮም፣ ቦ ፅቡቅ፣ ኣነ ኣኮሎጉዛይ ናይ ሰራየ ናይ ክልተ እያ ተመቒላ ዘለኻ ኢለዮም። ማለት ሲ ገፅ ንገፅ ስለ ዝኾነት እቲኣ ንኣብነት ግርማይ፣ እቲ ግርማይ ዝበሃል ኣቦ ወንበር ውፉይ፣ ኣብ ውፉይ ኣቦ ወንበር ፀሓፊ ግርማይ ጌርኩማ ዘለኹም ደሓን ናይ ኣኮሎጉዛይ እያ። እዚኣ ሓንቲ ተፈልያ ዘለኻ ዳዊት እንዲ ምኽትል ንበይነ። እወ፣ ዳዊት ግርማይ ዝበሃል ግርማይ። ዳዊት ግርማይ ዓዲ እንግሊዝ ዘሎ ወዲ ሓማሴን እዩ እሱ። እወ እሞ ኢለ ማለት እዚኣ ደሓን ዳዊት ግርማይ፣ ግርማይ ኢለ ሽም ኣቡኡ ቢለልካ፣ ደሓን እዚኣ ናይዚኣ ከምኣ ሒዝናያ ኣለና፣ ብኸምዚኣ ኣፅኒዐ ከዓ ወፂአ ወዲአ፣ በቃ ኣይደሊን እየ፣ እዚ ከምዚ ዝኣመሰለ ኣይደሊን እየ ኢለ። ብዝኾነ ግን ንስቶም ደቂ ኮሎጉዛይ ንዓይ ዝመስሉ ዝምድና ኣየበልኩን፣ ንስቶም ደቂ ሓማሴን ንዓይ ዝመስሉ ከዓ ዝምድና ኣየቋረፅኩን። ካልኣይ ነገር ሽዑ መሓሪ ተስፋ ሚካኤል እዞም ቀጠፍቲ ደቂ ከባቢ ገይሮማ ኢሉ ኣንፊስዋ እታ ዘረባ። ሕጂ እንታይ ጌርኩሞ ከዓ ሰሚዐ መፂና ማለት እዩ። እንታይ ዓሚፅኩሞ ዲኹም ደቂ እኮይ ብዝሒ ስለ ዘለኩም ወይ እታ ሰላም ትደልይዋ ስለ ትደልይዋ ሲ ብምላእኹም ደቂ እኮይ ዕጉግ ትብልዋ በዲልኩሞ ዲኹም ዝኾነ ነገር ጌርኩሞ ካይትኾኑ ገለ ኖ ብምርጫ ብዝተፈላለየ ብሰላም ኢና ወዲና ዝውፉይ ከዓ ወዲእናዮ። ደሓን ከምኡስ ግበሩ ብምርጫስ ደሓን ግን ውሳይ ኣይትግበሩ ደቂ እኮይ ኢለ እኳ ነቶም ንዓይ ዝረኽቡኒ ማለት እዩ። ካልኣይ ሽዑ ከማርር ምስ ሰማዕኩ እየ ከምኡ ኢለዮም። ሕጂ እዚኦም ንመሓሪ ተስፋ ሚካኤል ብሽም ወዲ ሓማሴን ኮይኖም ሳፖርት ዝገብርዎ ደቂ ኩሉ ግዜ እዮም ናብቲ እቲ ስረት ክዓጥቅ ከም ዘለዎ ዝገበርዎ እውን እዚ ኩሉ ሜድያታት ናይ ተቃውሞ ዝበሃል ኣነ ፅቡቅ ኣፍልጦ ኣለኒ። ብገንዘብ ኣኮሉ ጉዛይን ብገንዘብ ብትብዓት ኣኮሉ ጉዛይን ከም ዝህነፅ እዚ ባይታ ናይ ተቃውሞ ፅቡቅ ገይረ ስለ ዝመዝኖ ስለ ዝፈለጥክዎ ኣነ ብዘይ ቀል ዓለም ኢለዮም እየ። ኣየ ደቂ እኮይ ናይ ባንኪ ናይ ቤት ምኽሪ ናይ ኣውራጃ ኣኮሉ ጉዛይ እንተትገብሩ ሲ እታ ኣውራጃ ኣኮሉ ጉዛይ ሲንጋፖር ምገበርኩማ ነርኩም። ስለዚ ኣጆኻ ኣጆ ንገብራ ኢና ምስ ዓጋመ ጉዛይ ኮይና ምስ እወ ሕጂ እንታይ ኢሎም እዚኣ ኢሎም እዚ ምስ ተበላፂ ሕብረተሰብ ኣይክ ነውሪ ምስ ተበላፂ ጎራሕ ሕብረተሰብ ጎራሕ እዚ ወዲ ዓዲ መርከጃ ሰሚዕኩሞ ዝተዛረቦ ዘረባ እዚ ወዲ ዓዲ መርከጃ ዝተዛረቦ ዘረባ ወዲ ሰራየ ሰሚዕኩሞ ህዝቢ ሰራየ ኢልካ ከም ህዝቢ ሰራየ ጎራሕ ተበላፂ የለን። ሕጂ ትግራይ መፂኦም ተስዕሩ ትግራይ ኢልካ ባንዴሮ ቀዲሞም ባንዴሮም መበሉ ምተዛረቡ ቀሊል ካይመስለኩም። ህዝቢ ሰራየ ክሳብ ክንደይ ጎራሕ ነቲ ስልጣን ኣብ ሰራየ ስልጣን ዘለዎ የለን። ካብቶም 15 ሚኒስትሪ ዝበሃሉ ስልጣን ዘለዎ የብሎምን። ካብቶም ላዕለዎት ሰበ ስልጣን ናይ ወተሃደራዊ ስልጣን ዘለዎ የብሎምን። ግን ኣብቲ ውሽጢ ኣሶሴሽን ከም ቫይረስ ነቲ ህዝቢ ንታሕቲ ዝገፅዎ ዘለዉ ግን ኣነ ወዲ ኣውራጃ ሰራየ ይሕተተኒ ርእሰይ ኣውራጃ ሰራየ ዝውለደላ ኣለኹ ዝብለኒ ሓደ ዝቀሺ ዲሞጥሮስ ኣምፅኦሞ ነይሮም 42 ወለዶ ኣምፅኦሞ። ኣነ ከዓ 24 ወለዶ ኣምፅኤ ምስ መምህር ፊደል ኮይነ ማለት እዩ። ንዓይ ሰራየ ትውለደልካ ኣለና ዝብለኒ ሰብ ይምፃእ 24 ወለዶ ካብ ሰራየ ከም ዝውለድ ይፍለጥ ይነግሮም ማለት እዩ። ስለዚ ሰራየ ከም ምንታይ ኣነ ዝተርጉሞም መሲልካ ነውሪ እዩ። ከምዚ ነውሪ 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 እዩ ነውሪ። ምስ ኣባይ ተደጊርካ እንግዳዕኻ ዘሪግካ ኣፍ ልብኻ ነፊሕካ ክትዛረብ ኣለካ። ነውሪ ሰራየ ሕጂ ኣብዚ ግዜ እዚ ኣብ ህዋ እዮም ደቂ ሰብ ደቂ ሓማሴን ፀሊኦሞም፣ ኣስላም ፀሊኦሞም፣ ኣኩሉጉዛይ ፀሊኦሞም፣ መዕለቢኦም ዘይንፁ መንግስት ከእትወካ እየ፣ መንግስት ከእትወካ እየ። ንዓደለየ ኣለኹ ነዚ መፂ ኣሎ መንግስት ሕጂ ካብ እንታይ እንታይ ክብለካ ኢለ እየ? ዜረ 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 ተደለይ እወ ዜረ ዜረ ክብለካ ዝደሊ ሰብ ተበላፂ ይኹን ሰብ ነውሪ ተበላፂ ንኣሰና ላዕሊ ዝሰቀልዎ ንኣማኑኤል ኣሰና ደቂ ኮለጉዛይ ገንዘብ ኣብ ኮለጉዛይ ላዕሊ ሰቂልዎ ኣብ ጠረር ኣብ ሓደ በሊሕ ጎቦ ክርከብ ከም ዘይክእል ደቂ ኮለጉዛይ ሰቂሎሞ። ብምንታይ? ብባይታ ተቃውሞ። ነዘን ኩለን ሜዳታት ላዕሊ ዘበልዎ ደቂ ኮለጉዛይ። ደቂ ኮለጉዛይ ከዓ ኣንፃር ግፍዐኛ፣ ኣንፃር ውፁዕ፣ ምስ ውፁዕ ህዝቢ ጠጠው ምባል ንነብሶም ዘይኮነ ወይ ንነውራጅኦም ዘይኮነ እግዚኣብሔር ኣምላኽ ስለ ዘፍቅዶ እዩ። በቃ፣ እሺ፣ ጃብር ሓወይ፣ ተመሊሰ ዋላ ከእትወካ ዳ ሕጂ መንሽሙ መንጊ ከእትወ ደልየ ኣለኹ። ኦኬ፣ ተመሊሰ ዋላ ከእትወካ። ሕጂ እሺ። እወ፣ ክውድእ፣ ኣብታ መወዳእታ ክውድእ እንታይ ክብለካ ደልየ መሲልካ? ህዝቢ ኮለጉዛይ ምስ ህዝቢ ትግራይ እንተኾነ ግፍዕን መከራን ይጸግብ ኣሎ ህዝቢ። ምስ ውጹዕ ህዝቢ ጠጠው ምባል ንነብስኻ ደኣ እምበር ንናብሲ ማንም ከለብ ኣይኮነን። ምክንያቱ እግዚኣብሔር ኣምላኽ ኣብ ላዕሊ ኮይኑ ይርእየካ ኣሎ። እሺ፣ ዳንክሽን፣ በቃ፣ ዳንክሽን ግርሜሳ። መንጌስ ደለለይ ኣብዚ ጽበየካ ኣለኹ። መንግስ ብዝኾነ እዞም ኣብ ትፃረፉ ዘለኹም ኣነ ብናፃ ዕድል ክህበኩም እየ፣ ክትዛረቡ ትኽእሉ ኢኹም። እዞም ጥኒን ትብሉ ዘለኹም ከዓ ክሰምዓኩም። ዋላ ሓደ ዝፀርፈኩም ሰብ የለን፣ ዋላ ሓደ ሰብ ኣይፀርፍዎን እየ ኣነ። ወፂኹም ክትዛረቡ ትኽእሉ ኢኹም። ሙሉእ መሰል ኣለኩም ወፂኹም ድላይኩም ክትዛረቡ። ሳሙኤል ፎቶ ክንደይ ግዜ ደዊለልካ ክትምልስ ኣይከኣልካን። ካብ ኣብ ታሕቲ ኮንካ ትፃረፍ ኣክሎ ብዛይ ከምዚ ገለ ክትብል ኣይፀርፈካን እየ። ድላይካ ወፂኻ ተዛረብ ብናፃ። ዕድል ይበካ ኣሎ፣ ደዊለልካ ኣሎ። ሻሎም ቢኒ ካሕሳይ። እዚኣ ዝዓወመኹም ኢኹም። ሙሌ። መርሓባ በራሕ፣ መንሽ ሎምኻ? ሰላም ዶ፣ ከመይ ጥዕና? መርሓባ ደሱ። ኣምላኽ ይመስገን፣ ሰናይ። ኣብ ቦስቶ ድዩ ኩሉ? ክብሩ ይስፋሕ፣ ባሮክ ሆሸም፣ ቶዳልኤል። ቶፍ፣ ብዝኾነ፣ ሕፅር ብዝበለ፣ እቲ ኣልዒልካዮ ዘለኻ ኣርእስቲ፣ ማለት እቲ ዘረባ ናይ በዓል፣ ናይዚ ወዲ ዝዛረበሉ ዝነበርካ ሓድሽ ኣይኮነን። ግን ሓፈሻዊ ማንም ሰብ ክፈልጦ ዘለዎ፣ ህዝቢ ከም ህዝቢ ጸላኢ ኮይኑ ይፈልጥን እዩ። እቲ ባይታ ዘሎ ሓቂ ግን ዋላ ንኹልና ኤርትራውያን፣ ነቶም ኤርትራውያን እውን ንዓኹም ክሕሸኩም ማለት እዩ። ኣነ ከም ወዲ ኣከለ ጉዛይ፣ እቶም ኤርትራውያን ኣሕዋትና ንዓኹም ክሕሸኩም፣ ንኹልና ክሕሸና ሓቂ መስኪርና እንተኸይድና እዩ እቲ ዝበለጸ። ቀንዲ ክዛረበላ ደልዮ ዘለኹ ናይዚ ሓውና ድገ፣ ምሳይ ኣርባዕተ ሰለስተ ግዜ ዝኸውን ተራኺብና ኣለና ኣብ ሰላማዊ ሰልፊ ማለት እዩ። ንዓይ ከይተረፈ ደሓን፣ ንሕና ከም ደቂ ኣከለ ጉዛይ በቃ ሓቆፍቲ ኮይንና ንኺድ፣ ብዙሕ ስምዒታውያን ኣይንኹን እንዳበለ እንዳመዓደ ዝኸይድ ለባም ሰብ እዩ። ከምቲ ዝበልካዮ ግን መሪርዎ ትማሊ ተዛሪቡ። ሓቂ ከዓ ተዛሪቡ፣ ሓሶት ኣይተዛረበን። ስለዚ ኤርትራውያን ካብ ሓቂ ስለ ዝረሓቅኩም ዓለም ሙሉእ ሓቂ እንዳተዛረበ ከሎ ብዛዕባ ወፅዓ ህዝቢ ኤርትራን ጭቆና ህዝቢ ትግራይን ሓቂ ክትዛረቡ ይከኣልኩምን። እዚ እቲ ጸገም ማለት እዩ። ኣብ ኤርትራ ዘሎ ወፅዓ ዒቕ ክሳብ ዝብለና መሊኡ ፈሲሱስ ኣብ ትግራይ ከይዱ እቲ ስርዓት ደም የቃብኣና ኣሎ። ነዚ ዝድግፉ ሰባት ምስ ኢትዮጵያውያን ኮይኖም ሰላማዊ ሰልፊ ዝገብሩ ሰባት ክትርኢ ክትሰምዕ ከለኻ ናይ ብሓቂ ዘሕዝን ነገር እዩ። ካብኡ ሓሊፉ እውን ነታ ዓይንን እዝንን ብተፈጥሮ ኣምላኽ ከሊእዋ፣ ሕልና ግን ልዕሊ እቶም ንርእን ንሰምዕን ዝሃባ ሓበን ከይተረፈ ዘቋሽሹን ዘቋናጽቡን ክትርኢ ከለኻ ብጣዕሚ ዘሕዝን ነገር እዩ። ስለዚ ኣብዚ እዋን እዚ ማንም ወዲ ኣከለ ጉዛይ ብዛዕባ እቲ ኤርትራዊ ርኢናዮ፣ መዚናዮ፣ ኣውሪድና፣ ኣደይብና፣ ቆሪጽና ኢና። ማንም ወዲ ኣከለ ጉዛይ ግን ቆራጽ ፖለቲካዊ ውሳነ እዩ ከልዕል ዘለዎ፣ ከምቲ ሓቂ ማለት እዩ። ኩርማጅ፣ ይርእየካ ኣለኹ፣ ክድውለልካ እየ፣ ኣይትደውለለይ፣ ትቆርጸኒ ኣለኻ። ኣባና ክነግረካ፣ ኣነ ወዲ ሳሎዳ እየ፣ ከም ወረዳ ሰንዓፈ ኣከለ ጉዛይ ኣብ ዓድና ምድጋፍ ነውሪ እዩ። ኣባና ክድግፍ ተኾይኑ ሓደ ሰብ እውን ተሓቢኡ እዩ ዝኸይድ። ከም እንሪኦ ዘለና ግን ኣሕዋቶም ምእታው ከሊኦሞም፣ ንምንታይ ትቃወሙ ኢሎም ኣሕዋቶም ምቕራብ ስለ ዝኸልእዎም፣ ኣብ ናይ ዩቱብ፣ ኣብ ናይ ፌስቡክ ኣካውንት ተሓቢኦም ስለ ዝተዛረቡ፣ ንወዲ ኣከለ ጉዛይ ኣጆኻ፣ ኣብ ጎድንኻ ኣለና፣ ከም ኤርትራዊ ሓሲብካ እትኸዶ ዘለኻ ለባም ጉዕዞ ክተባባዕ እዩ ዝግብኦ እንዳበሉ፣ ኣክንዲ ብሓባር ፍትሒ ነምጽእ፣ ብኤርትራዊ ተቓሊስካ ወዲ ኣከለ ጉዛይ ተበዛሕካ ይፍንፍኑኻ፣ ከም ወዲ ኣከለ ጉዛይ ተተቓለስካ ይወግኡኻ፣ ኩሉ ሓደ ኮይኑ ማለት። ናይ፣ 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 ስለዚ ኮንኩም ክብል ደልየ፣ እታ ኣንፈታ ከይትቕየር ደላዮ በሉ፣ ናይ ምባሎም ንሱ ይኮንኩም ክብል ደልየ ኣነ። እታ ኣነ ዝብላ ዘለኹ ጸግሽ፣ ሕጂ እቲ ሓሊፉኒ እዩ ዘመናታት፣ ሕጂ ንዕኦም ንመሳሰለሎም ወይ እዚ ንብሎ ምኽንያት የብልናን። ንሕና ማንም ሕብረተሰብ ጸላኢና ኣይኮነን። ከም ሓደ ጸላኢ ጌርካ ምቕማጥ እዚ ዝብሎ ዘሎ እዚ ተስፋ ብርሃን፣ ወይ ትማሊ ዝተገብረ ነገር ቅድሚ ሕጂ ንስኻ ቅድሚ ሰብካ ካብ ሆላንድ ጀኔቭ መጺኻ ኢኻ፣ ኣብዚ እዋን ኮሮና ማለት እዩ፣ ርኤካ ኣነ። ድሕርኻ እውን ገፊሕ ሰላማዊ ሰልፊ ተገይሩ፣ ኣብ ሆላንድ ብዙሕ ሰላማዊ ሰልፊ ግበር ኣሎ። ኣብ ኩሉ እዞም ሕጂ ከምዚ ኣከለጉዛይ ኣብ ሰልፊ ከምዚ ኮይኖም ንሕና ከምዚ ኢና ተፈሊና ዝብሉ ዘለዉ ሲ ገበርቲ ምንታይ እዮም ዝሓተካ ዘለኹ እምበር ከምዚ ይብሉና ከምዚ ይብሉና ኣይኮነን። ገበርቲ ምንታይ እዮም? ግብሮም እንታይ እዩ? ካብ ሰናቲም ንምእራይ ሓሊፍካ ንሓደ መዋእሎም ሲ ዓጋመ ብሪፈሪ ገለ እናበሉ እዮም ዝኸዱ ነይሮም። ሓደ ካልኣይ ለካ ዓብ ሓረኢ ፍጹም ኣዳም ዝበሃል ተመሳሰልቲ እዮም ከምኡ ኢሎም ዝዛረቡ ሰባት። ተዘይኮይኑ ድላዮም ክብሉ ናብ ዝመረፅዎ ነገር ክኸዱ መሰሎም እዩ። ረዲካኒ እምበር ሕብረተሰብ ሙሉ ኣልዒልና ከምዚ ከምዚ ክንብል ኣይደልያን እየ ኣነ ማለት እዩ። ይደፎም ጥራሕ ምርጩ እዩ ሰብ ከምቲ ኣነ ምርጫ ኮይኑ ዘሎ ረብሓ ሞት ትግራዋይ ሞተ እዩ፣ ህላውነት ትግራዋይ ህላውነት እዩ ዝብል ዘሎ። ኣነ ብዙሓት ተጋሩ ኣሕዋት ኣለዉ እንዶ ታለይልና ካብ ቃልስና ገለ ዝብሉ ኣለዉ እንዶ። ኣነ ግን ተጋሩ ከጣቕዑለይ ኣይኮንኩን ኣብቲ ቃልሲ ተሓዊሰ ወይ እውን ተጋሩ ካባይ ደገፍ ስለ ዝደልዩ ኣይኮንኩን ተደጊፈ። እቲ ህላወ ናቶም ህላወይ ስለ ዝኾነ፣ እቲ ሞት ናቶም ከዓ ሞተይ ስለ ዝኾነ፣ እቲ ምንባርናን ጥፍኣትና ብሓባር ስለ ዝኾነ፣ ኣነ ካብ 111 ኪሎ ሜተር ተጓዒዘ ኣስመራ ዝኸይድ እቲ ክነብሮን ክጥዕመንን ክሓስመንን ዝኽእል ምስቲ ካባይ 50 ኪሎ ሜተር ውፅኢካ ዘሎ ካብ ዓዲ ከይደ 50 ኪሎ ሜተር ዛላምበሳ እዩ ዝረክብ። ኣነ 111 ኪሎ ሜተር ኣስመራ ዝጓዓዝ እቲ ሕብረተሰብ እቲ ሕብረተሰበይ ናይ ኩነታት ኮይኑ ክልተ ሃገር ተኾና መንነተይን ሕውነተይን ክበትከለይ ዝኽእል ሰብ ግን የለን። መጀመርታ ሕልናኻ ድሕሩ ከዓ ሕውነትካ። ሰብ ንዓቢ ሓይሊ ንሓዊ ኩን ኣይትብሎን ኢኻ። ኦረዲ ካብ ኣከለጉዛይ ወለድ፣ ካብ ሰራየ ወለድ፣ ካብ ሓማሴን ወለድ እቲ ምስ ኣምሓራይ ዘድልዮ ምስ ኣምሓራይ ተሰሊፉ እዩ። ይብዝሑ ይውሓዱ ኣከለጉዛይ እኮ ምስ ኣምሓራ ርኢናዮም ኢና። ሓቀይ ወላ ሓደ ሰብ ይኹን ይብዝሑ ይውሓዱ ርኢና ኢና ምርጭኡ ስለ ዝኾነ። ሕጂ ኩላ ሰብ እታ ነናይ ኣቦያ ትደግም ዘላ ተረዲካኒ። ሕጂ እቲ ሓሳብ ጡፍ ዝበልካዮ ነገር ተመሊስካ ከምዚ ኮይኖም እዚኦም እንዲዮም ገለ ዘብል ነገር የብልና። ዳን ወዲ እዩ ዝዓፀኻዮ ነገር ክትምለሰሉ ትኽእል። እሞ እንታይ ኢና ንብለካ ዘለና ይመስለካ? እቲ ሕብረተሰብ ክመሃሮ ዘለዎ ነገር ኢና ንሕና ካብቲ ሕሉፍ ጌጋና ተማሂርና ሲ ከም ሕብረተሰብ ኣብ ፖለቲካ ቃልሲ ተቃሊስና ንዓና ከዋፀና ዝኽእል ናብ ዓወት ክወስደና ዝኽእል መንገዲ ንፍጠር። ንሱ እንዳኣለይ ዝብለካ ዘለኹ ኣነ እኮ ካብቲ ናትካ ዝፍለ እኮ ይብል ኣለኹ። ህዝቢ ከም ህዝቢ ፀላኢ ኮይኑ ኣይፈልጥን እዩ። እዞም ከምዚ ዝብሉ ሰባት ድማ መጀመርያ ዋላ እዚ ንባዕሉ እዚ መን እዩ ሓውና እዚ ረዲእ እዚ መን እዩ ትብሎ ዝነበርካ፣ መጀመርያ እቶም ኣሕዋቱ እስከ ኣረዲኡ ወፅዖም ክኣምኑ ልክዕ ከምታ ስደተኛ ህግደፍ ወፂዕና ኢሎም ወረቐት ተቐቢሎም ኣብዛ ዲሞክራሲያዊ ዓዲ ዝነብሩ ዘለዉ ወፅዖም ኣለልዮም ክቃለሱ እስከ ይግበር። ንሱ እዩ እኮ እዩ ትፍታሕ። ንሕና እኮ ዋጋ ከፊልናሉ እኳ ኢና። ኣብ ዓድና ምስ ኣሕዋትና ከይተረፈ እኮ ኢና ክንደይ ተጓኒፅና። ነዚ ስርዓት እዚ ምድጋፍ ገበን እዩ ኢልና ምስ ክንደይ ኣሕዋትና ተጓኒፅና ዓድና ፅሪና ካብኡ ሓሊፍና ኣውራጃና ፅሪና ሕብረተሰብና ብዓብኡ እውን ናይ ቃልሲ ስነ ልቦና ናይ ፍትሒ ስነ ልቦና ስለ ዘለዎ ተሰሊፉ ኣሎ ማለት እዩ። ኤርትራውያን ኢልና እንኸደሉ ካብ ሕጂ ንየው ኣነ ብወገነይ ማለት እዩ ናትካ ጉዳይ ካብ ሕጂ ንየው ኣነ ኤርትራዊ ኢለ ዝኸደሉ ምኽንያት ትርጉም የብሉን። ንህዝቢ ኣከለ ጉዛይ ዝመኽሮ ከዓ ኤርትራዊ ኢልካ ምቅላስ ሕስረት ባራዩ ናይ ውልቀ ሰባት ኮንካ ምንባር ተዘይኮይኑ እምበር ትርጉም የብሉን። ነቲ ኤርትራዊ ንባዕሉ እውን ኣይጠቕሞን እዩ ማለት። ስለዚ እዚኣ እየ ዝብል። ኣቦታተይ ተበልኩ ንህዝባዊ ግንባር ኣይኮንኩን። ርዳእካ ኣሎ ህዝባዊ ግንባር መፅነቲ መጥፍኢ እዩ። ኣቦታተይ ተበልኩ ምናልባት ነቲ ዳይሬክት ዝወልደኒ ኣቦይ ወይ ከዓ ናይ ሱሳታት ከይመስለካ። ኣቦታትና ንሕና ክንብል ከለና ነቶም ሕጊ እንዳባ ዝነበሮም ኢና ንዛረብ። ህዝባዊ ግንባር እንታይ ሕጊ ኣለዋ ዶ ዋላ ስርዓት ኣለዋ? ህዝባዊ ግንባር እንታይ ናይ በረኻ እንዳለ ናይ በረኻ ሽፍታ ውድብ እንዳለ። ኣብ ኮመንት ድሃ ዝተዛረብኻ ድሃ እቶም ኮመንት ኣገደስቲ ዘለኻ ሰባት ንዓይ። ዘለዎም ካልኣይ ይምልስ ነበረ እሱ ደሓን። እወ ደሓን ፀገም የብሉን። ሓፈሻዊ ግን ብዝኾነ እቲ ሒዝናዮ ዘለና ንሕና ከም ሕብረተሰብ ነቲ ኤርትራዊ ሕብረተሰብ ብዘይጓዳእ መንገዲ ሕብረተሰብ ከም ሕብረተሰብ ፀላኢ ኣይኮነን። ንሕና ግን መሳርዕና ኣስተኻኺልና ከም ኣሕዋት ተሓቋቒፍና ነቲ ካልእ ፍትሒ ዝደሊ ኤርትራዊ እውን ከየጓነፅና ከመይ ጌርና ኢና ነዚ ዘሎ ፖለቲካዊ ምርጫ ምስ ሓውና ህዝቢ ትግራይ ኮይንና ነቲ ስርዓት ብምድርዓም ፍትሒ ነምፅእ ኣብዚ ክንሰርሕ ኣለና እሞ የቐንየለይ ንዝሃብካኒ ዕድል። ኣጆኻ ንስኻ ከዓ ብዙሕ ናይ ውልቀ ሰባት ነገራት ንዓኻ ኣይገልፀካን እዩ። ንዓኻ ዝገልፀካ ባህርያትካ ናይ ቃልሲ መንፈስካ እቲ ትገብሮ ዘለኻ ኣበርክቶ እዩ ማለት እዩ። ስለዚ ኣይከድነኒ መልሲ። ግን እዚ ፈላቕ እዚ ይኮነን ኣራይ ሳናቲም ናይ ዩቱብ ካልእ ያ፣ ኣይከድነን የለን ግን ብጥሩፍ ደረጃ ዛረብ ስለ ዝነበረ እየ መሊሰ። ኩርማጅ ድሕሪ ደይላ እወ። ክድውለልካ እየ፣ ድሕሪ መንግስቲ ክድውለልካ እየ። ሕጂ እወ፣ ሕፅር ዝበለ ሕጂ መልሲ ምሃብ ሕፅር ኣቢልካ ፅቡቕ እኳ እንተኾነ ንዓኻ ዝገልፅ ክሳብ ዘይኮነ ግን ኣነ ንባዕለይ ርእየ እየ ማለት እዩ። መን ምዃንካ ከዓ ማንም ሰብ ዝፈልጠካ እዩ። ስለዚ ንዓኻ ጥራይ ዘይኮነ ንሕብረተሰብ ኣከለ ጉዛይ እውን ኢዱ ይኮነን እቲ ዝበሎ ማለት እዩ። ድገ ንፈልጦ ኢና። ክንደይ ግዜ ብሰላማዊ ሰልፊ ጥራይ ዘይኮነ ኣብ ኩሉ ናይ ቃልሲ መድረኽ ከም ኤርትራዊ ኮይኑ ዋጋ ዝኸፈለ ሓውና እዩ። ክተባባዕ እውን ይግብኦ ማለት እዩ። ከምቲ ዝበልካዮ ግን ንስለ ሓቂ ኩሉ ሓቂ ክፍለጥ ስለ ዘለዎ እቲ ሓቂ ተተፈሊጡ እውን ንዓና ንደቂ ኣከለጉዛይ ጥራይ ኣይኮነን ነቲ ኤርትራዊ እውን ዝጠቅም እዩ ማለት እዩ። ንሕና እኮ ዋላ ኤርትራውያን ኢልና ኣብ ንኸዶ ኣብ ውድብ ኣብ ምንቅስቃስ ኣብ ኩሉ እኮ ነቶም ኤርትራውያን ኣደቂስዎም እኳ እዩ። ካብ ቃልሲ ከም ዝበኹሩ ገይርዎም። ስለዚ ብመሰረቱ እዚ ሕውስውስ ዝኾነ ፖለቲካዊ ኣካይዳ ክዕረ ጥራይ እዩ ዘለዎ። እንዕርየሉ ግዜ ከዓ ሕጂ እያ። እዛ ሕጂ እዋን እንድሕር ደኣ ሞሊቓ ካብኡ ንንየው ባርነት ኢሳያስ ተደቢርካ ምንባር እዩ። ስለዚ ክንጎርሕ ኣለና፣ ክንተብዕ ኣለና፣ ነቲ ሓቂ ከዓ ብግልፂ ክንዛረበሉ ኣለና። የቐንየለይ ንዝሃብካኒ ዕድል። እሺ፣ በቃ ሽደን። ሰላም ሰላም። ሻሎም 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 ኣክሽሊ። ሙሌ ሓወይ፣ ከመይ ቀኒኻ? እዋ ኣብዛ ሓሳብ ክንህብ እሞ፣ ብዝኾነ ጽቡቕ መደብ። ሓደ ሓደ ግዜ እቲ መልሲ ምሃብ ጽቡቕ እዩ። እንተኾነ ግን ኣነ ብዙሕ ግዜ፣ ማለትሲ፣ ዋላ ምስኦም እንከለና ከምኡ ይብሉና ስለ ዝነበሩ፣ እቲ ስም፣ ከምዚ ንስኻትኩም እኳ ዓጋመ ኢኹም እንዳበሉ፣ ንሱ ሲ ምልማድ ስኢና ኣለና። መጀመርታ ካብዚ ኤርትራዊ ዝበሃል ዜግነት ኣነ ዓጋመ እንታይ ዋ ለሚደ ፈረቓን ኣነስ ቀደም ቀደም ወዲ ኣይራኻ እንዳታ ምስራሕ። ሕጂ እንታይ ክብል ደልየ፣ በዓልቲ ወዲ ተልዕሎም ዘለኻ ተስፋ ብርሃን ዝበሃል ሲ ብጣዕሚ ናይ ምሁር ደንቆሮ እዩ። እንታይ ኢሉ ከም ሓሲቡ ክዛረብ ከም ዝኽእል ከማን ኣይፈልጥን እዩ። ብዙሕ ግዜ ቅድሚ ሎም እውን ኣከለ ጉዛይ ገለ ኢሉ ይሃርም ነይሩ። ብዝኾነ ግን እንታይ ክብል ደልየ፣ እዚ ህዝቢ እዚ ፍትሒ ይፈልጥን። ፍትሒ እንተ ዝፈልጥ ንባዕሉ ምሓሾ ነይሩ። ኣብ 21 ክፍለ ዘበን እንዳበለ ስቕ ኢሉ እንዳተረገጸ እንዳነበረ እንከሎ ስቕ ኢሉ ካልእ ዝማረ ይዝምረልካ። እንታይ ምበልኩ ኣነ ግን ከምዚኦም ዘይረብሑ ሰባት ዋላ መልሲ ምሃቡ ንባዕሉ ክብረት እዩ። መልሲ ምሃብ ንበዓል ተስፋ ብርሃንሲ ብጣዕሚ ክብረት እዩ። ኣነ ከም ሰብ ከማን ክሪኦ ይደሊ ኣይኮነን ክዛረበሉ ከም ኣርእስቲ ከልዕለሉ። ብዝኾነ ግን፣ ከምዚ ጽቡቕ ካልእ ፕሮግራምካ ሒዝካ ተትመጽእ ምሓሸ ነይሩ። ካብ ነዚ ስኢልካ ዘይረብሕ ሰብ ሒዝካ ኣብዚ መዛረቢ ምግባር፣ ብዙሕ ክትዛረበሉ ዝግብኣካ ነገራት ኣሎ። በዓል እዚ ሲ ሰብ ኣይኮኑን። ምኽንያቱ ወዲ ኣከለ ጉዛይ ስሙ ኣብ ምንታይ እዩ ውዒሉ? ኣብ ኩሉ ነገር እኮ እዩ ዝርከብ። ኣብ ኩሉ ነገር። ሃገር ትበሃል እኮ። ሙሌ ሓወይ፣ ክትንጽር ዘለዋ እንታይ መሲልካ? ከምዚ ንዓይ ተንኪፉኒ፣ ነከሎ ግዛይ ተንኪፉ ገለ ኢለ ኣይኮንኩን። እዚ ሰብ እዚ ኣብዚ ዓመረት እዩ ዝኸይድ። ኣብዚ ናይ ይኣክል ዝነበረሉ ግዜ ተሪኢኻዮ፣ ዓንደ ብርሃን ተሰጒገ ካብ ይኣክል ዶ ገለ ነይሩ። ዓንደ ብርሃን ምስጓግ ማለት ኢሳያስ ምስጓግ እዩ። ካልእ ፍሉይ ነገር ዘሎ ኣይኮነን። ጓል ጭሩም ነቲ ንሬሳ ክትከስስ ከላ ነዚ ዝመተ ኣያና ኣብ ኣሜሪካ፣ ምስ ምዉት ክትካሰስ ከላ ከምዚ ዶ ደገፍ ናታ ኮይኑ ሆብል ነይሩ። ሕጂ ኸ ናብዚ ነገር ዝመጽእ። ሕጂ እንታይ እየ ዝብለካ ደለኹ ኣነ፣ ከም ደጋፊ ህዝቢ ትግራይ ተመሲሉ ሰናቲም ንኽረክብ ይኸይድ ስለ ዘሎ ጥራሕ እምበር ንዑ ግምት ይበሉ ይኮንኩን ኣነ እዝኒ ክቦ ወይ ከዓ ክምልሰሉ ባህልን ይኮነን። ዝኾነ ኣውዲቓትካ ኣላ መንግስት ዳንኤል ክድውለሉ እየ። ኣልዕላ ወዲ ዳንኤል። መንግስ። ሙላ ዓርከይ። ሻሎም ኣኽሺሊ። ደሓን ዶ? መሽ ሎምኻ? ኣለና፣ ኣለና፣ ኣለና። ኣኮልቶም። ኣኮልቶም፣ ማይትካ ኣኽሺሊ። ብሰደር፣ ማሾ ማትካ። ቃልሲ ሰጥለበጥ ኣቢልካ ሒዝካዮ ተዓወት፣ ደሓንቶ። ደገለ ማንያካ እዛ ኸበራሽልካ ናኹን። ዝኸበሽሊ። ስማዕ እንዶ። ኖ፣ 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 ኣነ ሕጂ ብዛዕባ ተስፋ ብርሃን ፕራይቨት ሰብ ኣይዛረብን እየ፣ ሙላ ሓወይ። ኣነ ርእይቶ ግን ኣለኒ። ክነግረካ፣ ፕሪቫት ኮ ሰሪቕኒ ይበልኮን ሓስዩ ይበልኮን፣ ግን ንዓኻ እውን ወላ ውኪሉ ይዛረብ ዘሎ ወላ ንዓኻ። ኖ ወይ፣ እንታይ ኣሎ መስለካ፣ ሓደ ሓደ ሕቶ ሓደ ንዓኻ እውን እንታይ ኣነ ንስኻ ስለ ዝነበርናዮ እቲ ኩነታት እውን ኣነ ንስኻ ስለ ንፈልጦ ማለት እዩ። ኣነ ሕጂ ኣብዛ ሰዓት እዚኣ ደጋፊ ሓሳብ ናይ ብሩህ መጻኢ እምበር ኣባል ብሩህ መጻኢ ከምዘይኮንኩ ትፈልጥ ኢኻ፣ ሓቀይ? ኦኬ። ደቂ ኮሎ ግዛይ ንመሓሪ ባዕሉ ዝመስረቶ ውድብ መንጢሎም ጉሒፎም ሰይጎሞ ካብ ብሩህ መጻኢ ኢሉ ተዛሪቡ። ሓደ በለኒ። ዘለኻ ኩሉ ግዜ ኣእዳው ናብ ኮሎ ግዛይ ጥብ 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 ዘብል ኣብዚ ናይ ኩነታት ናይ ትግራይ ከዓ ሓንቲ መዓልቲ ብጌጋ ኣብ ሰለማዊ ሰልፊ ርእየ ኣይፈልጥን እየ፣ ሓንቲ ነገር ግብራ ርእየ ኣይፈልጥን እየ። ኣብታ ዩቱብ ሰናቲሙ ንኽኣሪ ይዛረብ ኣሎ። ተመሊሱ ነጢሩ ሕጂ ናባይ ከዓ እዚ ፀላእ ሓማሴን ኢልካ ስኢልካ ፍንጥራሕ የብል ኣሎ። ካብ ኣባ ሙሴ ጀሚሩስ ናብ ታራ ናባይ ወሪዱ። ኣነ ንሱ ብትምህርቲ ብዕድመ ይራኸብን ኢና። ካልእ ከፍሪ እዩ ዝግብኦ። ትሕዘ ኣለኻ? ሓደ ራሲስት ሰብ ነይረ ተዝኸውን ንስኻ ወዲ ገዛ ኢኻ ነርካ። ኣነ ንስኻ ኣብ ሓንቲ ዓራት ንድቅስ፣ ሓንቲ መግቢ ንበልዕ፣ ኣብ ሓንቲ ስራሕ ንሰርሕ ነበርና ሰባት ኢና። ሓቀይ? እንታይ ሽሙ እዩ ሕጂ? ሙሌ ሓወይ ሓዘኒ ሓንቲ ግዜ። እንታይ ኣሎ መስለካ ሕጂ? ሓደ እቲ ናይ መሓሪ፣ መን ኢኻ ትብሎ? መን እዩ ቅድሚ እዚ ሓውና ዝዛረብ ዝነበረ እቲ ሰራየ፣ ካብ ሰራየ 24 መወለድ ኣለኒ ዝብል፣ እሰምዖ ነይረ። መሓሪ ብወዲ ሓማሴን ኢሎም ብሩህ መጻኢ እንተሰይጎሞ መንግስት ዳንኤል ልዕሊ ወዲ ሓማሴን ኣሎ ድዩ? ዋይ እንታይ ገብር ኣለኹ ማለት እዩ። ሓደ፣ መሓሪ ብኸመይ ካብ ብሩህ መጻኢ ተፈልዩ ድዩ ኸ? ስለምንታይ ተፈልዩ? ብልክዕ እንተ ተዝፈልጥዎ ጽቡቕ ነይሩ። መሓሪ ናቱ ኢንተረስት ዘለዎ፣ ናቱ ናይ ስትራቴጂ ቃልሲ ዝኣምን ሓሳቢ ሰብ፣ ንፉዕ ሰብ እዩ። ብጣዕሚ ቫልዩ ዝህበ ሰብ እዩ ንዓይ። ኣብ ብሩህ መጻኢ ዝነበሮ ወይ ኣብ ብሩህ መጻኢ ዘምጽኦ ለውጢ ኸኣ ናይ ማለት ልዕለይ ንመሓሪ ፈልጦ እየ ዝብል ዋላ ኣባል ብሩህ መጻኢ እንተሎ ኮይኑ ንዓይ መሓሪ ካብቶም ዘዕበዩንን፣ ኩሉ ነገራተይ ማለት ከም ሰብ ሓሲቡ ብዙሕ ቫልዩ ዝኸፈለለይ ሰብ እዩ፣ ብዙሕ ዋጋ ዝኸፈለለይ ሰብ እዩ። ብጣዕሚ እየ ዘኽብሮ። ሓንቲ ግዜ፣ ሓንቲ ግዜ፣ እወ፣ ግቡእ ገይሩ እዩ፣ ግቡእ ገይሩ እዩ። ኣብቲ ዝኣመናሉ፣ ኣብቲ ዘቐመጥናዮ ናይ ሓባር ጸላኢ ናይ ባዕሉ ኢንተረስት ሓደ እቲ ገስጋሲ ማለት እንታይ ማለት ምዃኑ፣ እንታይ ሒዝካዩ ዝግስገስ፣ ናበይ ገጽካ ኢኻ ትግስግስ፣ ብሩህ መጻኢ ከምቲ ዝፍለጥ ሓደ ራዲካል ዝኾነ ተቓላሳይ እዩ፣ ኣድማሳዊ እዩ ኸኣ። ንህዝቢ ኤርትራ ናብቲ ድሕሪት ዝነበሮ መበገሲ ካብ እንታይ ይበሃል፣ እግሪ ብዘይ ርእሲ ተሪፉ ኣሎ ኢሉ ዝኣምን ምንቅስቓስ እዩ። ቀሊል ምንቅስቓስ ኣይኮነን። መሓሪ ምስቲ ዘሎ ፖለቲካዊ ሃዋህው ወይ ናይ ቀርኒ ኣፍሪቃ ርእይቶ ናቱ ክኸውን እዩ። ሓደ ስትራተጂ ይቐይሩ፣ ካልኣይ ነገር ከኣ ናቱ ኢንተረስት ቀይሩ። መሓሪ እኮ ካብ ንወዲ ኣኮሎ ግዛይ ንወዲ ባጽዕ ደሎ ትግርኛ ይቐርብ ማለት እዩ። ሕጂ ኣብዚ ግዜ እዚ ኣብ ሰዓት ማለት እዩ። መሓሪ ንምንታይ እዩ ካብ ብሩህ መጻኢ ከይዱ? ናቱ ኢንተረስት ዘለዎ ሰብ። ብዛዕባ እዚ ክንዛረብ ትርጉም፣ ንፉዕ ተቓላሳይ ይቃለስ ኣሎ። ኣብ ጎኑ ኣለኹ። ሕጂ እውን ብዛዕባ ዘተኸተባብዖን ክሕግዞን ኩሉ ዓይነት ዋጋ ዝኽፈሎ ሰብ እዩ ማለት እዩ። እቲ ናቱ ስትራቴጂ ምስ ብሩህ መጻኢ ኣይከድን እዩ ምባል ግን ምስ ደቂ ሓማሴን፣ ወዲ ሓማሴን ስለ ዝኾነ እዩ። ኖ፣ ኖ፣ ኖ። እዚ ላግጺ እዩ። ሓደ እንታይ ኣሎ መስለካ? ናይ ፖለቲካዊ ዕርቂ ጸገም እኮ ኣሎ። ጌርካ ትፈልጠኒ፣ ኣብ ሕድሪ ነይረ፣ ግሃደ ሕድሪ ነይረ፣ ኣብ ብሩህ መጻኢ ኣለኹ። ፖለቲካዊ ዕርቂ ዝበሃል ስለ ዘየለ፣ ሓደ ሕብረተሰብ፣ ናይ ቤት ገርጊሽ ውዕለት እኮ ንገለ ሕብረተሰብ ጸላኢኦም እዩ። ኣብ ቤት ገርጊሽ ዝተገብረ ብባትሪ ዝተመራቆሱ ኣቦታትና ቀደም ኣብ ኣርባዓታት እኮ ንገለ ሕብረተሰብ መፈላለዩ ዝኸውን። ትማሊ ባይዘወይ እንታይ ክነግረካ ደልየ ኣሎ መስለካ? 15 መጋቢት ሲ ናይ ተጎርባ ዝበሃል ኩናት ናይ ጀብሃ እዩ ነይሩ። ኣብ ሓደ ማስ ሜድያ ጥውይ ኢለ ርኢ ነይረ ሲ እንታይ ይብሉ ነይሮም መስለካ? ኩሎም ጀብሃ ከለውስ ምስምማዕ ስኢኖም። 10 ሰብ፣ 10 ሰብ 100 ብረት ክስከሙ ይክእሉን እዮም ዝብል ሓደ ንእሽተይ ወለዶ ከማና መፅዩ ማለት እዩ። ነቲ ምስለማዊ ምንቅስቃስ ኣምነሉ እዩ፣ ኣስላማይ ኮይኑ እዩ ዝነብር፣ ገለ ኩሉ ነገሩ። ግን ንጀብሃ ሓንቲ ከም ኣስላማዊት እዩ ዝርእያ። ግን ኣብቲ ናይ ተጎርባ ታሪክ ሲ ናይዚ ወለዶ እዚ ክኣምኖ ዘይክእል ነገር ኣሎ። 10 ሰባት 100 ብረት ክባርኹ። ሕጂ እንታይ ክብለካ ደልየ ሙሌ፣ ሓደ ነገር፣ ሓንቲ ነገር፣ ሓንቲ ግዜ። ብዛዕባ እዚ ፖለቲካ እዚ ተደዋዊልና ካልእ ክንዛረብ ንኽእል ኢና። ኢሎም ሓንቲ ርእሰይ መእተዊተይ። እዎ፣ ኖ፣ ኖ፣ ኖ። እዎ፣ ኣብኣ ክመፀካ እያ ደልየ። ገብሮ ዘሎ ብዛዕባ እዚ ኩነታት ናይ ትማሊ ጀኔቭ ዝነበረ ባያታ ርእስቲ። ናብኣ እናበለስና ንመለስ። ኦኬ። እዎ፣ እዎ። ኣነ እውን ናባያ ክምለስ። ባይ ዘ ወይ፣ እዚ ወዲ ናይ ትማሊ፣ ሓንሳብ ሙላ ዓርከይ፣ እዚ ወዲ ናይ ትማሊ ኣብ ጀኔቫ ታሪክ ዝሰርሐ፣ I'm so proud of him ማለት ሓደ ቅንዕና ኮንኩን ዝደሊ፣ ኣነ ቁኑዕ ድዩ ገለ ኮንኩን ዝደሊ፣ ትብዓት እየ ዝደሊ። ተረዲኻኒ? ሓደ እቲ ትብዓት ከምኡ ገይሩ እቶም ኣብኡ ዝነበሩ ምስኡ ዝተፈለዩ እኮ ክገርመካ፣ ኣሞ ኣብ ሓማሴን ኣላ፣ ሓትኖ ሓማሴን ኣላ፣ ዓባዮም ካብ ሓማሴን ዝመፀት እያ። ሓደ ንደቂ ሓማሴን ኢሉ ኣይተዛረበን። ፀላእትና ደቂ ሓማሴን ኣይበለን፣ ደቂ ሰራያ ኣይበለን፣ ትሽዓተ ኣውራጃ ኣይፀውዕን። ደቂ ኣኮሎ ግዛይ፣ ደቂ ዓደይ ኣሕዋተይ ንዑ ኢልዎም ትብዓት ገይሩ መፂኦሞ። ብጣዕሚ ፕራውድ። በቃ ከምዚ ዓይነት ታሪክ ክሰርሕ ዝኽእል ሰብ ክትረክብ ኣይትኽእልን ኢኻ። ሓቲቱኻ ካልኦት ከዓ ተለኹም ከዓ ኣለና በሉ ኢሉ። እንተሊኹም ከ ኣለና በሉ። ኖ ኖ ኖ፣ ወረ እንታይ ኢሉ ክሓትት ነይርዎ? ስማዕ እንዶ ክነግረካ፣ ኣነ ዝሳቀየሉ ቦታ እኮ ባዕለይ ይፈልጥ። ኣነ ሓደ ሰብ ማጆሪቲ ሓሳብ ተዘየለ፣ ማጆሪቲ እንተ ደኣ ሽግር መፅዩ ብዓዱ ተኣኪቡ እዩ ዝቃለስ። እዚ ንቡር እዩ፣ ንቡር እዩ። ክገርመካ ናይ ብሓቂ ታሪኸኛ ዝኾነ መዓልቲ ውዒሉ እቲ ወዲ። መን ኣይናይ ሰብ ከምኡ መኺርዎ ከማን። ኣነ ብዙሕ ምስ ደቂ ኮሎግዛይ ኣነ ብዙሕ ግዜ ተቃዊመ እየ፣ ተቃሊሰ እየ። ሕጂ ኣይነይቲ ቅንዕቲ ኣብ ኣኮሎግዛይ እያ፣ ኣብ ርእሲ መን እያ ዘላ እታ ቅንዕቲ ኣኮሎግዛይ ክነግረካ ኣይክእልን እየ። ንኣብነት ኣብ ርእስኻ ዘላ ናብ ርእሲ ጆን ብላክ ዘላ ንዓይ በበይነን እየን። ኣነ ኖ፣ ኣይኮነን፣ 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 ከምኡ ኣይኮነን። እታ ኣብ ርእሱ ዘላ ኣኮሎግዛይ ቀታሊት ክትከውን ትኽእል እያ። ኣነ ግን ህዝቢ ኣኮሎግዛይ መን እዩ ኢሉ ንዝሓትት ሰብ፣ ኣነ ከም ባዕለይ ዘፅናዕክዎን ከም ዝረኣኽዎን ሕጋዊ ህዝቢ እንተ ደኣ ኮይኑ፣ ሕጊ እንዳባ ዘለዎ፣ መሬቱን ሕብረተሰቡን ዘማዕብልን ዘሰልጥንን ስልጣንኡ ዝዕቅብ ሕብረተሰብ እንተ ደኣ ኮይኑ፣ ኣነ ምስ ሕጋውያን እኮ ዝነብር፣ ምስ ሕጋዊ ሰብ ኢኻ። ኣብዚ ኣብ ሙሌ ኣብ ስዊዘርላንድ እኮ ሕጋውያን ስለ ዝኾኑ ኢኻ ደቂስካ ትሓድር ዘለኻ። ስለዚ ዋላ በቲ ኤርትራዊ ዝበሃል ኣተሓሳስባ ወይ ናይ ሃገር ቅርፂ እንተዘይተሰማሚዕና፣ ዋይኖት ምስቶም ሕጋውያን ሕብረተሰብ ክንቃለስ ዘይንኽእል? ሕጂ ሲ እንታይ ገለገለ መፀዋዕታ እንታይ ይመፅእ መስለካ? እዚኦም ሲ ፀረ ደቂ ሓማሴን እዮም። ሰዋት እንታይ ክገብር ዘለና? ኣነ ቃለሱ ኣለዉ፣ ፀላኤይ ምስኦም ኣሎ፣ ተረዲእዎም በቲ ናቶም ቅርፂ ቃለስዎ ኣለዉ። ግን እቲ ክምዕብል ዘይብሉ ነገር ከ ኣሎ፣ ክምዕብል ዘይብሉ ነገር ኣሎ። ነቲ ፖለቲካዊ ዕርቂ ዘይገበርናሉ ታሪክ ህዝቢ ኤርትራ ንብሎ ብሕጂ ዝነበረ ኣብ መንጎ ዝእቱ እንተኮይኑ እዩ ፀገም ዝኸውን። ናይ ሎሚ ኣብዛ ሎሚ ዘላ ኩነታት ንሪኦ ኣለና እኮ፣ ንሪኦ ኣለና። መን እዩ ምስ ጎኒ ህዝቢ ትግራይ ዘሎ፣ መን እዩ ኣብ ጎኒ ፀላኢ ህዝቢ ትግራይ ኮይኑ ዘሎ ንርኢ ኣለና። ስማዕ እስከ፣ ኣብ ኣስመራ ኒኩለር ተደርቢዩ፣ ኣብ ኣስመራ ኒኩለር ተደርቢዩ ኢሉ ዝኹሪ ወዲ ሓማሴን እንተሎ ኮይኑ ፅሉል እዩ ንዓይ ማለት እዩ። ኣብ ኣስመራ እኮ ዓዲ ኣብዮቶ 30 ዓመት ገይሩሉ፣ 20 ዓመት ጠጠው ኢሎም ዘስርሕዎ እኮ ደቂ ሓማሴን እዮም። ንዓዲ ኣብዮቶ ጠጠው ኢሎም፣ ንካርሸሊ ጠጠው ኢሎም ዝሕልዎ ህዝቢ ሓማሴን እዩ። ንመን ኢኻ ትብሎ? ኩሉ ኣብዚ ኣብ ሓማሴን ዘሎ ካብቲ ዓድታት ቤት ማእሰርቲ ይበዝሕ። ነዚኦም ጠጠው ኢሎም ዘስርሑ እኮ ተጋደልቲ ደቂ ሓማሴን እዮም። ነዚ እንተ ደኣ ሕጅስ ካብ ትግራይ ዝመፀት ዘላ ኒኩለር ሓንቲ መዓልቲ መፅያትካ ድያ ሃሪማ ድያ ሃረመትን ከማን ኣነ ርግፀኛ ኣይኮንኩን፣ ማለት ጭብጢ የብልናን። ግን 20 ዓመት ዘሳቀየና ቤት ማእሰርቲ ዓዲ ኣቤቶ፣ ስማዕ እስከ፣ ካብ እምባደርሆ ዝሓልፍ ቆልዓ ንኣስመራ እኮ ዓዲ ኣቤቶ እንዳረኣየ፣ ቤት ማእሰርቲ እንዳረኣየ፣ ኣብቲ ቅድሚቱ ኣብ ኣስመራ ምስ ቀረበኻ ዝተዓፀወ ዩኒቨርሲቲ እንዳረኣየ እዩ ዝዓቢ። ሕሰብ፣ እዚ ቆልዓ እዚ፣ እዚ ቆልዓ ሕጂ ኩሉ ፅቡቅ ጌርካ ተንቲንካዮ። ካልእ ከም ትውስኽ ፈልጥ እየ፣ ዋላ ዓዲመ ኣነ ምሳኻ ማለት ትናፍቆት ኣለኒ ብዓብዩ። ትማሊ መገድና ከምዚ ነይሩ፣ ኣብ ገዛ ኢና ብሓንሳብ፣ ገዛ ስራሕ ኢና ብሓንሳብ ነርና እምበር ፖለቲካዊ ረኣያና ካልእ ነይሩ። ሎሚ ግን ስደት ምስ ኣብ ሓደ ሓሳብ መፂና። ሓቀ ንስኻ ሰራዊት ሕድርና ዶ ገለ እናበልካ ትቃለስ ነርካ፣ ኣበይ ዘሎ ሕድሪ ምድሪ እየ ዝብለካ ነይረ። ተረዲእካኒ? ሎሚ ከዓ ኣብ ሓደ ፅቡቅ ነገር መፂና ኣለና። በዚ ሓሳብ እዚ እውን ካልእ መዓልቲ ኣስፍሕ ኣቢልና ነርእይቶና ክንዛረብ ኢና። ግን ሓደ ንፁር ነገር ክነግረካ፣ ንስኻ ኣብ እስራኤል ዝወዓለ፣ ንሕና ጀኔቭ ዝወዓልናሉ፣ ንስኻ ኣብ እስራኤል ዝወዓልካሉ ሰላማዊ ሰልፊ ደገፍ ንተጋሩ ኣሕዋትና ዝነበረ ጀኖሳይድ ጠጠው ብል ኣብ ትግራይ ዝብል ዓዲሙ ኣብቲ ገዛ ኣምፂእካ ነይሩ። ሓቀይ? ኣብ ራኢና ሜድያ ዓዲሙ ኣምፂእካ ነይሩ። ኣብኡ ዝነበሩ ምሳኻ መቃልስትኻ ኣብ ሰልፊ ምሳኻ ዝወዓሉ ትፈልጦም ኢኻ ፅቡቅ ጌርካ፣ ናይ ነዊሕ መቃልስትኻ ዝኾኑ። ሓቀይ? እቶም ንዓኻ መተዓቢታ ደቂ ገዛውትኻ ግን ኣብኡ ውዒልካ ጥራሕ ስኻ ጁንታ ተባሂልካ። እዚ ርጉፅ ነገር እዩ፣ ብዘይ ሕቶን ርእይቶን ዘየድልዮ። ተረዲእካ? ሕቶን ርእይቶን ዘይብሉ። ነታ ሓበን ከማን ነዛ ዓይነ ስውርቲ ምስኪነይቲ ሓንጎላ ብሩህ፣ እዚ ካብ ተባህለት መንጌ ዝሓለፍካዮ መከራ ኩሉ ስለ ዝፈልጦ ኣነ፣ ግን ተስፋ ብርሃን ሕጂ ሕሉፋት ገይሩ ክዛረብ ዝኽእል ምኽንያት እንታይ መልስኻ ስኻ? ከምታ ዝፈልጠካ ዳኒ ንፁር ኮንካ ተዛረብ መንግስቲ ዓርከይ። ንዓይ ተጋጊ ኖ፣ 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 ኖ። ሕጂ ስማዕ፣ ሕጂ ስማዕ እኳ ከይትብል ሰሚዕካ ኢኻ። ነዚኣ ምስሉይነት ከም ዘይብልካ ፈልጥ እየ። ኣብዛ ሕጂ እንታይ ክትምልስ ግን ሰምዓካ ደልየ ኣለኹ። ስምዓኒ ነግረካ። ሓደ ኣነ ናይ ንመለስ ኢለካ ዝነበርካ ሓንቲ ወይ ናብ ርእስና ንመለስ ኢለካ ዝነበርካ ርእስታ ጉዳይ ባእሲ ዝኾነት መእተዊት ኢሎም ሓንቲ ማለት እዩ። ኦኬ፣ ኦኬ፣ ኦኬ። ሕጂ እንታይ ኣሎ መስለካ? ንዓይ ኣብ ናይ ቃልሲ ህይወተይ እቶም ፍትሓውያን ብማጆሪቲ ብብዝሒ ብሓሳብ ኣይኮንኩን ኣነ ዝኸይድ ኩሉ ግዜ። ሓሳብ ፖለቲካል ኤሊት እንተዝፈጥሩ ነይሮም ደቂ ኣኮሎ ግዛይ ንዓይ ደስ ምበለኒ። ክገርመካ ፖለቲካል ኤሊት ፈጢሮም ከም ኣኮሎ ግዛይ ተወዲቦም ክገብርዎ ዝኽእሉ እንታይ ሽሙ ኢንቨስተርስ ምኾኑ ነይሮም ኣብ ዓድና። ኣነ ከምኡ እዩ ዝርዳእኒ። ኣነ ኣብ ልዕሊ እቲ ህዝቢ ኣብ ልዕሊ እቲ መንእሰይ ግን ኣብ ውሽጡ ዘሎ ሽግር ኣነ ክፈትሕ ኣይደልን እየ፣ ባዕሎም ይፍትሕዎ ደቂ ኣኮሎ ግዛይ፣ ንዓይ ኣይምልከተንን እዩ። ተረዲኻኒ? ንህዝቢ ኣኮሎ ግዛይ ኣነ ግን ከምዚ እዮም ኢለ ኣብቲ ዝነበርክዎ ንኣብነት ኣነ 5 ዓመት ገይረ ኣለኹ ካብ ተጋሩ ተፈልየ ይፈልጥን እየ። ኣነ ቅድሚ ተስፋ ብርሃን ቅድሜኻ ምስ ተጋሩ ነይረ። ናተይ ቪድዮ ክትሪኦ ትኽእል ኢኻ። ነብሲ ወከፍ 11 የካቲት 5 ዓመት ኣብ ናቶም መድረኽ ከይደ ኣነ ተዛሪበ ኣለኹ፣ ሳዕሲዐ ኣለኹ፣ ተፃዊተ ኣለኹ፣ ገለመለ። እዚ ናተይ ፖለቲካል ስትራቴጂ እዩ። ሕጂ ኣብኡ መን ነይሮም ምሳኻ እንተልካኒ፣ ዋ ሻዕብያ ኮይኖም እምበር ህዝባ ደቂ ኣኮሎ ግዛይ ነይሮም፣ ግን ሻዕብያ እዮም ንዓይ። ረዲኻኒ? ኣነ ዝሓለፈ ዓመት ክነግረካ፣ ዝሓለፈ ዓመት ክነግረካ፣ ኣብ ናይ 11 ለካቲት ከይዱ ደሃይ ናይ ስብሓት ኤፍሬም ዝሓተተ ወዲ ኣኮሎ ግዛይ ነይሩ ኣብ መድረኽ ወፂኡ። ስብሓት ኤፍሬም ሲ ስለምንታይ እዩ በዚ ናይ ዶብ ምኽንያት ስለያ ኣትዮም ቀቲሎሞ? ከምዚ ዓይነት መንታሊቲ ዘለዎ ሰብ ነይሩ። ምሳይ ዘለዉ ከ ኣለዉ፣ 90 ካብ 100 ምሳይ ዘለዉ ከ ኣለዉ። ብጣዕሚ ቅኑዓትን ፍትሓውያንን ቅንዕቲ ኣኮሎ ግዛይ ምስኦም ዘላ እንተረዲኻኒ፣ ህዝባዊ ኣኼባኦም ይኸይድ፣ ሰሚናሮም ይኸይድ፣ ኣለዎም ሲቪካዊ ዝኾነ ምንቅስቃስ። ብጣዕሚ ፍትሓውያን እዮም። ንህዝቢ ንዝኾነ ዓይነት ፖለቲካዊ ውድብካ ስንቂ ይኾንወ። ብዙሕ ኢና ንፈልጥ። ብፍላይ ኣብ እስራኤል ኣነ እዞም ኩለን ውድባት ኣብ እስራኤል ዘለዋ ካብቲ ሲቪክ ማሕበር ኣኮሎ ግዛይ ከማን ከም ሲቪክ ንኤርትራ ይጠቕማ እየን ተባሂለን ብዛዕባ ኤርትራ እንዳሓሰባ ኣሽሓት ገንዘብ ዝወስዳ ኣለዋ። ኩሉ ክንዝርዝሮ ንኽእል ኢና። ሙሌ ዓርኪ ሓደ መዓልቲ መፂና ካብ ህዝቢ ኣኮሎ ግዛይ ዝተበልዐ ገንዘብ ኣብ እስራኤል ሓንቲ ብሩህ መፃኢ ጥራይ ቅርሺ ዘይረኸበት ሲቪክ ማሕበር ኣውራጃ ኣኮሎ ግዛይ ንብሙሉኦም ፖለቲካውያን ውድባት ገንዘብ ኣኣዋፅዩ ኣኣዋፅዩ ጠበቓ ገብረሎም፣ ገንዘብ የዋፅኣሎም፣ ውድብ ይሰርሓሎም፣ ገገዲፎሞ ይኸዱ ማለት እዩ። ሓደ ውድብ የለን ካብ ስምረት ጀምር። ስለዚ ተስፋ ብርሃን ይጥቅም እዩ ነይሩ ማለት እምበር እዚ ስምና ኣይኮነን ማለት እዩ። ንዓይ ተስፋ ብርሃን እንታይ እታ ናትካ ዝረኣኽዋ ነይረ፣ እንታይ ፒር ናተይ ግደፎ፣ ናተይ ኣፀግዓዮ፣ ናተይ ውልቂ። ቪድዮ ይረኣኹ፣ ቪድዮ ይረኣኹዋ። ህዝቢ ኮሎ ግዛይ እዩ ዝብል መንእሰያት ኮሎ ግዛይ ንመሓሪ ሸይጦሞ ዶ እዚኦም ከምዚኦም ብዙሕ ነገር ዝዓቲ ናቱ ናይቲ ሕብረተሰብ ይዛረብ ነይሩ። ተረዲካኒ? ሕጂ ንስኻ ትገልጾ ኣለኻ። እቲ ንሱ ዝብሎ ንስኻ ትብሎን በበይኑ እዩ። ኦልሬዲ ወይ ንስኻ ትውድሰና ኣለኻ ወይ ከዓ ሓደ ዘሎ ማለት እዩ። ኖ ኖ ኖ ኖ ኖ፣ ኣነ ውድሰካ ኣይደለኹን። ኣነ ውድሰካ እንታይ ገብር ውድሰካ? ኣነ ናትካ እየ ዝበካ ሓቢቢ፣ ተን ዝረኣኽዎን እየ ዝበካ። ሓንሳብ ብዛዕባ መሓሪ ክዛረብ ዝደሊ ሰብ ዋላ ኣቦ ወንበር ብሩህ መጻኢ ምሽ ኣሎ ውፉይ፣ ኣነ ንውፉይ ዋላ ክምክቶ ይኽእል እየ። ንመሓሪ እንታይ ይገብር? ኣነ መፅሓፍ ናይ መሓሪ ኣለኒ፣ ማኒፌስቶ ናይ መሓሪ ምሳይ ኣሎ፣ ምሳኻ የለን፣ ፈልጥ እየ። የብልካን የብልካን። ምና እንድዒ ሂበካ እንተኮይነ ከማን ኣነ ይኽበካ ዝኽእል፣ ምክንያቱ ኣነ መሓሪ ማኒፌስቶ ውፅኢ ሓድሽ። መሓሪ መቃለሲ ስትራቴጂ ናቱ እንታይ ከም ዝብል ዝፈልጥ ልዕሊ ቅድሚ ዝኾነ ሰብ ኣነ። ምክንያቱ ንዓይ መምህረይ ኣቦይ ኣማንየይ ስለ ዝኾነ ንመሓሪ ጠልሞ ኣይኮንኩን ዘለኹ ኣነ። ንመሓሪ ኣጆኻ ሌትስ ጎ ክትቅፅል ደሊኻ በዚ ተረዲእካ ጎ ኦን ኢለዮ ኣነ። ኣነ ግን ኣይስዕበካን እየ፣ ኣነ ኣብዚ ኣይስዕበካን እየ። ምክንያቱ ወላ ሓደ ትካል ናይ ሻዕብያ ክርኢ ይደልን እየ። እዚ ናተይ መርገፂ እዩ። መሓሪ ብናቱ ኢንተረስት ብናቱ ሓሳብ እቲ ዝደለዮ ክቕበል ዘይክእል ኣባል ኣብ ብሩህ መጻኢ ስለ ዝጸንሐ እምበር ባይቶ ብሩህ መጻኢ ሰጒጎሞ፣ ደቂ ኣኮሎ ግዛይ ሰጒጎሞ። እንታይ ይገብር ኣሎ ዳዊት? እንታይ ይገብር ኣሎ መንግስት ዳንኤል ዝበሃል ኣብኡ? እንታይ ይገብር ኣሎ? ኣነ እኮ ማለት ኣነ ብሩህ መጻኢ ንዓይስ ብ2 ወርሒ ተዓብየኒ ሙለ፣ ብ2 ወርሒ ተዓብየ። መሓሪ ኣብ ብሩህ መጻኢ 2 ወርሒ ይዓብየኒ ማለት እዩ። እዚ ኩሉ እወ ንስኻ እውን ተዓብየኒ ኢኻ። ንስኻ እውን ሓደ ወርሒ ገለ ተዓብየኒ ኢኻ ንስኻ እውን። ስለዚ እቶም ተዓብዩኒ እቲ ናትኩም ብምሉእ ወሲደ ኣለኹ። ወላ ሓንቲ ቃል ናይ ብሩህ መጻኢ ኣንጻር ሕብረተሰብ ኣይኮነን ንፈልጥ እየ። መሓሪ እውን ኣንጻር ሕብረተሰብ ኣይኮነን። እቲ ፖለቲካዊ ስትራቴጂ ናይ ቃልሲ ስትራቴጂ ግን መሓሪ ሙሉእ ብሙሉእ ቀይሩ ደብዳቤ ሰዲዱ ናቱ ፖለቲካዊ መዐቀኒ ኣውፂኡ ዝኸደ ሰብ እዩ። ንመሓሪ ኣብዚ ደቂ ብሩህ መጻኢ ደቂ ኣኮሎ ጉዛይ ኖ ሙሉእ ሪስፔክት ከማን ብሰላም ዘፋነናዮ ሰባት ንሕና ኢና። ካልኦት እሞ እቶም ቅድሚ ብሩህ መጻኢ ዝነበሮ እንተዝግለጽ ዳ እንታይ ምበለ ነይሩ? መሓሪ እኮ ብዙሓት ውድባት ዝረኣየ። ሕጂ ንመሓሪ ከም መሓሪ ፖለቲሻን እዩ መጀመርያ። ኤክስፐርት ናይ ሓማሴን ኣይኮነን። ኣነ ተቃላሳይ እየ። ኤክስፐርት ናይ ዓደይ ይፈቱ እየ። ንሓማሴን ዝጸልኣለይ ሰብ ጸላኤ እዩ ክነግረካ። ግን ብቁኑዕ መንገዲ ጭብጥታት ኣምፅኡ ሓማሴን እዝን እዝን ፀገም ኣለዎ። ሰብ እንዳምፀ ዶ ይኮነ ከምዚ ሓደ ፓፓጋሎ ምስ ኢሳያስ ዘሎ በላዒ እንዳምፃኻ ዶ ይኮነ ምስ ኢሳያስ ዘሎ ንዓይ ሻዕብያ እምበር እንስሳ እምበር ሰብ እውን ኣይኮነን እኮ ምስ ኢሳያስ ዘሎ ማለት እዩ። ወሓወይ ዋላ ይኹን ኣነ እኮ ሙለ እመን ኣይትእመን ንዓይ ኣሕዋተይ 90% ናተይ ቤተሰብ ደገፍቲ እዮም። ኣብ መርዓ ኣይመፁን፣ ኣብ ጥምቀት ኣይመፁን፣ ኣብ ገለ ኣብ ዝኾነ ናተይ ቦታ ኣይመፁን እዮም። ዋይ እንተልካኒ ኣብ ሓጓ ኣይመፁን እዮም። ኣነ ኣወል ብካልእ መንገዲ እውን ሕውስ ሰብ እየ ክገርመካ። ባህላዊ ነገር እውን ሕውስ እየ። ኣዕሩኽተይ ብዙሓት እዮም። ደቂ ሰራየ ኣለውኒ። ደቂ ሰራየ መዓት ደቂ ሰራየ ንፉዓትን ለባማትን ኣለውኒ ምሳይ። ደቂ ኣኮሎ ግዛይ፣ ደቂ ሓማሴን እውን ኣለውኒ ኣሕዋተይ፣ ማለት ካብ ኩሉ ሓማሴን ዝተዋፅኡ ንፉዓት ኣለውኒ። ኣተዓባቢአይ እውን ትፈልጦ ኢኻ፣ ምስ ብሌን ምስ ትግረ ዓብየ። እዚኦም እውን ናተይ ቤተሰብ እዮም። ኣነ ሃፍታም እየ ብሕብረተሰብ ማለት እዩ። ንሕብረተሰብ ኤርትራ እውን ከቋሽሾ ሓንቲ መዓልቲ ዘይኽእለኒ ናይ ኣተዓባብያ ጸጋ ስለ ዘለኒ ኢለ ዝኣምን። ግን ሕጂ ንዓ ጽናሕ። እዚ ናይ በዓል ነብስኻ ኣይትስበኽ። ቅድሚ ሕጂ ኢለካ እየ፣ ተዓዳዲምና፣ ኣነ ንስኻ ኮፍ ኢለ ምሳኻ ክሕድስ ደልየ ኣለኹ። ክንራኸብ ኢና። እንታይ ኣርእስቶ ሕፅር ሕፅር እናበልና ኢና ከይፀኒሕና። እዋ፣ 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 እዋ። ሕዘካ እውን ኣይደልን እየ ሙላ ዓርከይ። ሓውና ብካልእ ክዛረብ ለፀንሕ እምበር ህዝቢ ሓማሴን ኣወሪዶ ምስ ህዝቢ ጭፍለቕ ኣሎ እቲ ዓዲ ይርገፅ ኣሎ። ህዝቢ ሓማሴን እያ፣ እያ። ልዒልካ ምዝራብ ጌጋ እዩ። ኣብ ዲያስፖራ ዘሎ ግን ከምታ ዝበልካ እያ ዘይከሓድ ሓቂ እዩ። ኣብ ቸርች ኣነ ግን እንታይ ክብል ደልየ ሙላ ዓርከይ፣ ሙሌ፣ ሓንቲ ደቂቕ ሃበኒ። እንታይ፣ ምናልባት ተስፋ ብርሃን ተዛሪቡ እንተኮይኑ ክሰምዖ እየ፣ ሰምዖ እየ እውን። ኣነ እውን ምስኡ ርክብ ኣለኒ፣ ሓወይ እዩ። ኣብ ራእይና እውን ኣነ ከም ኣሕዋተይ እዮም፣ ተቃለስቲ እዮም፣ ከም ተቃለስቲ እየ ዝኸይድ ዝዕደም ገለ መለ ገለ ማለት እዩ። ግን ሓንቲ ነገር ክነግረካ ዝደሊ፣ ህዝቢ ኣኮሎ ግዛይ ንዓ ኣብ ጎኒ ህዝቢ ትግራይ ኣለኻ ኢሉ ሓደ ሓውና ጅግና ኮይኑ ዶ? እቲኦም ካልኦት ኣህዛብ ኣርክብዎ። ቁኑዓት እንተኮይኖም የርክብዎ። ህዝብኻ ሒዝካ፣ እወ፣ ህዝብኻ ኣኮሎ ግዛይ ፈልዮምና ናበይ ከይዶም? እንታይ ሴፍ ሒዞም መፅኦምኹም ድዮም? ኣነ ፈልዮምና ትብሉ። ንዓና ይኪድ ኢሎም። ኣነሲ ኣብ እስራኤል ኣነ ካብቶም ዝውድቡ እየ ከማን። ንዑ ጉየዩ። ይመፁ። መን ይመፅእ? ኣኮሎ ግዛይ ይመፅእ። እዚ ሓቂ እዩ። ኣነ እንታይ፣ ካበይ ከምፃልኩም እቲ ናይ መን ሓላፍነት ክወስድ ኣነ? እታ ስሪኽቲክሲ፣ እስኻ ኣብ እስራኤል ሆ ትብል ነርካ፣ ኣብቶም ብሓባር ምስቶም ሰልፊ ዘካየዱ ነርካ፣ ሓቀይ? ኣብኣ ግን ምሳኻ ዝምርቕ ኩሉ ግዜ ምርቕ ሓማሴን ምሳኻ ኣይነበሩን። ሕጂ እንታይ ኣሎ መስለካ? ኣይነበሩን ክብል ኣይክእልን እየ። ዝነበሩ ነይሮም እዮም። ንዓይ ውሑዳት እዮም። ኣነ ከም ወዲ ሓማሴን፣ እቶም ኣብኡ ዝነበሩ ደቂ ሓማሴን ኣመና ውሒዶምኒ፣ ዕጉብ ኣይኮንኩን ብኦም። ኣነ እኮ ይሓምዮም እየ። ካህናት ናይ ሓማሴን እጸርፍ፣ ታቦት ናይ ሓማሴን እጸርፍ፣ ገለ በላዕቲ ኢኹም፣ ንህዝብኹም ዓገብ ዘይትብሉ። ስማዕ እስከ፣ ገዳም ደብረ ሲና፣ ገዳም ደብረ መን ኢኻ ትብሎ እዚ ቢዜን እንዳበለ እንከሎ ናይ ኣክሱም ዘይጣበቕ ቀሺ እንታይ ክገብረለይ ንዓይ? ዋላ ሓወይ ዶ ይከውን? ኣነ ነባት ነፍሰይ ከይተረፈሲ ዘይትውግዝ ተኮይንካ ኣይትምጻኒ ዝበልኩ ሰብ እየ። ቅንዕና ነግረካ ማለት እዩ። ነዚ ናይ ኣክሱም ግፍዒ ዘይትውግዝ እንተኮይንካ ንዓይ ኣባት ነፍሲ ክትኮነኒ ትኽእልኒ ኢኻ። ቁኑዕ ኣይኮንካን። ነጋሽ ኣሎ ብዚኣ፣ ይኣክል። ኣገልጋሊ ነጋሽ ኣሎ ብዚኣ ኣባት ነፍሲ ኮነልካ እዩ። ደሓር ወዲ ዓድኻ። ና፣ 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 ኣባት ነፍሲ ደጀን ዝበሃል ቆልዓ ኣለኒ ብዚኣ ሃይማኖት ዘይብሉ ንዑ ረኺበ ኣለኹ። እ? ኖ፣ ነጋሽ ግጥም ከመይ ዝበለ ደጀን እ? ነጋሽ ኣለካ ኣብዚ፣ ኣብዚ ኣሎ፣ ኣብዚ ኣሎ ነጋሽ። ቴንክ ዩ። እንተ ኣባት ነፍሲ ኮነኒ ዝደሊ እንተሎ ኮይኑ ግን ቁኑዕ ክኸውን ኣለዎ። ሓቂ ሓቂ ዝብል፣ ግን ጴንጤ እዩ፣ ጎይታ ትቅበል ኣለካ። የስ። ያ፣ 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 ክነግረካ፣ ሙላ ዓርከይ፣ ኣነ ኣብዚ ቀረባ ግዜ ብዙሕ ደስ ዘንበደኒ ነገር ኣሎ። ጴንጤ ኣለውኒ ኣሕዋተይ ሲ ኣጋጣሚ ከማን ዝሕፍር ነገር እንታይ ኢሎም ንመስለካ? You are ደውል እስከ You are ደውል። ደውል። Thank you። ተባረኽ። መርሓባ ሓጉሽ ሓወይ። ኣሚን፣ ኣሚን። እንታይ ዝበልኩ ኢልካ። Anyway፣ ካብ ኣርእስትና ከይተውፀና፣ የቐንየለይ ንዝሃብካኒ ዕድል። ገንዘብካ፣ ገንዘብካ ሓጉሽ ሓወይ። እንታይ መሲልካ ትማል ኩሉ ግዜ፣ መን እዩ ዝበሃል እቲ ወዲ እኳ ኣይፈለጥክዎን ሓቂ ሓይሽ። ተስፋ ብርሃን፣ ተስፋ ብርሃን እዩ ዝበሃል። ናይ እቲ ኣብ ጀነቭ ዝተዛረበ እዚ ድገ ተኽሉ ሽሙ ግን ብድገ ይፍለጥ። በዓል ተስፋ ብርሃን ማ ተስፋ ብርሃን ኣረ ከምኡታት እዝነይ ይጎን ኣረ እንታይ ገለታት ኣይኮነን። እቲ ሽግ ሓርነት ብቃሉ ዝወልዐ ሰብኣይ ጥራሕ ኢና ንክመስል ንደሊ። እሱስ ድገ እዩ። ተስፋ ብርሃን ገለ መለ ዶ እከለ እዩ ገለ እዚ ምሳይ ፖለቲካ ኩሉን ኣይከይድ ዋላ ትሪኦ ትኸውን ኢኻ። ዝኾነ እከለ ከምዚ መሊሱ ገለመታት እዚ ስኢልካ ናይ ሓማዮ ስራሕ ብዙሕ ንዓይ ይምልከተኒ እንድዩ። ግን እቲ ወዲ ናይ ብሓቂ ትማሊ ንብዓት ይመፂኒ ካብ ዝገርመካ ሽግ ሓርነት ብቃሉ ዝወልዐ ሓቂ ከዓ ስለ ዝኾነ ማለት እዩ። ሰምዖ ኣለኹም ዲኹም? ስማዕ ኣሎ ድዩ? ደሓን እቲ መልእኽቲ ክመሓላለፍ እዩ፣ ብዙሕ ዘሸግር ኣይኮነን። ኖ፣ ብስፒከር ስለ ዝኾንካ ብካልእ ስለ ዘሎ። ያ ሓውና ግን ናይ ብሓቂ ቃልሲ ማለት እቲ ክንከዶ ዝፀናሕና ቃልሲ እሱ ንሕና ሎቶ ኪዳነ ዳንክሽን። ከምዚ ኸውን ከምዚ ክኸውን ተዝኽእል ከምዚ ኸውን ክንብል ከለና እዚ ኩሉ ፀርፍን እዚ ኩሉ ብድዕን እዚ ኩሉ ዘይናትናን ዘናትናን ኣብ ዝባና ክስሕ ከሎ ነዛ ነገር እዚኣ ግን ከም ሓደ ውልቀ ሰብ እሞ ከዓነ ኣብቲ ናይ ውፅዓት ቃልሲ ነቲ ሕብረተሰብ ኣብ ወፅዓዊ ከቃልሕ ወፂኡ ኣብ ከምዚ ኣብ መድረክ ወፂኡ ከምዚ ምዝራብ ናይ ብሓቂ ሓበን ተሰሚዕና። ስለምንታይ ሓበን ተሰሚዕና ክብለካ ከለኹ እዚ ኩሉ ክንከዶ ዝፀናሕና ካብ 2015 16 በዓል ሓውሻውስ ናይ ሚድያ ክወፅእ ከሎ እዚ ከዓ ኣብ መድረክ ወፂኡ ክትኩሶ ከሎ ንዓይ ሓደ ኮይኑ ተሰሚዑ። እቶም ብሕልና ብድልየት ኩሉ ግዜ ንደልዮ ነበርና ከዓ ኣጋጣሚ ኮይኑ ብከምዚ ክብለልካ ከሎ እሞ ከዓ ኣብዚ ግዜ እዚ ወሳኒ ግዜ እቲ ህዝቢ ከዓ ሓቂ ማለት እዩ፣ ሓሶት ኣይኮነን። ኣብ ዝኾነ ይኹን ኣብ መስረተ ይመስረት ኣነ ሙሌ ሓወይ ሓደ ነገር ክነግረካ ኣሎ። መዓልቲ ንመጀመርያ ግዜ እያ ማሕበረ ኮለግዛይ ወይ ከዓ ምንቅስቃስ ኮለግዛይ እና ክንጅምር ከለና ኣብዚ ዓዲ ዝነበርናዮ ንዓይ ሓደ ቀሺ ቅድሚ ስላም ከሪኒ ዋሂ እንተኾንካ ትበልኮስ በቃ በዓል ንስኻ ኣውራጃ ወዲ ኣውራጃ እንዳፈለኹም እዩ። መስቀል እኮ እታ መስቀል እኮ ኣውራጃ ወይ ግን መስጊድ ሓሙሽተ ለይሊ ሓሊፈ ንዒቐዮ ማለት እዩ። ብድሕሪኡ ግን ንስኻ ንቀሺ እውን ክትበቅዕ ስለ ዘይትኽእል እቲ መስቀልካ ኣብ ተጠቐመሉ ተባሂሉ ስጋብ ከምዚ ዝወረደና ግፍዕታት ኣሎ እዩ። ግን ውሽጣዊ ስምዒትና ዓቂብና ስጋብ ንበፅሖ ክንበፅሖ ስለ ንኸይድ ማለት እዩ። ቁር ድምፂ ውስኻ ብለላ እስከብሉካ ኣለዎ ትሕቶም ኣለዎ። ኦኬ፣ ሕጂ ደሓን ተስፋ ገብር ስማዕ። ስለዚ እንታይ እዩ ንሕና ከም ደቂ ኣከለጉዛይ ወፅዓ ኣብ ልዕሊ ደቂ ሰባት ክወርድ ከሎ ኣይዶኖ ከም ከመይ እዩ ዝስምዓና። ንዝኾነ ይኹን ምሽ ዶ ኣብ ኣሕዋትና ተጋሩ ኣብ ሱርያ ኣብ የመን ኣብ ገለ ክወፅእ ከሎ ንሓገዝን ንብዓትና ነንብዕል ንሕና ኢና። እቲ ካልእ ሕብረተሰብ ኣይኮነን ማለት ኣይኮነን፣ ግን ትዝልዮን ዝፈልጦን እያ ኣነ ዝዛረብ። እዚ ትማሊ ዝነበረ ሰላማዊ ሰልፊ ከዓ ብትክክል መጀመርያ ናይ መዓልቲ ተዘሪቡ እዩ እምበር ዝወፅእ ዝሰርሕ ነብ ሰላማዊ ሰልፊ ዝነበረ መዋእሉ እቲ ህዝቢ ድዩ ግን ዝነብረሉ ግን ኣይነበረን ምትባዕ። እዚ ሓውና ግን ናይ ብሓቂ ወሊዕዋ እዩ ትማሊ ኣኹሪዕዋ እዩ። እታ ዘረባ ከዓ ሓንቲ ነገር እንታይ እዩ ንዝኾነ ይኹን ወዲ ኣውራጃ ኣይነቐፈን ኣይተፃረፈን። ዝዘንጠሎ ሰብ ሕብረተሰብ የለን። ንኣውራጅኡ መጒሱ ፀግዒ ውፅዓት ኢና ንሕና ካልኦት እንተለኹም ከዓ ክብል ከሎ ኣነ ወይ ንሕና ኣለና ዝብል ኣይተረኽበን። ስለዚ መርሓባ ሻውሻው። ሓቂ እዩ እቲ ሓቂ ተረግረግ ኣቢልዎ ማለት እዩ። ሕጂ ከዓ ወዲ ኣከለጉዛይ ንካልእ ኣይትንክፍን እየ ኣነ፣ ምክንያቱ ነናቱ ርእይቶ ኣለዎ። ኣብ ዘገልግሎ የገልግል ኣሎ፣ ኣብ ጥዕሞ የዳኽር ኣሎ። እቲ ዘዳኽሮ ዘሎ መገዲ ከዓ የዋፀኒ እዩ ስለ ዝበሎ ንሕና ከም ደቂ ኣከለጉዛይ እቲ ወፃ ህዝቢ ትግራይ ወፃ ኣሕዋትና እዩ። ትደሚ ዘላ ሓፍትና እግራ ትሕመስ ኢዳ ትቁረስ ትዕመስ ዘላ ኣሕዋትና ስለ ዝኾና እዚ ከዓ ብደምን ብስጋን እዩ። እዚ ሓሶት ኣይኮነን፣ ሓቂ እዩ። ስለዚ ንሕና ወፃ ናይ እዮም ክንከውን ከለና ኣይምልከተናን እዩ። ንሕና መውለድና ብደንቢያ እዮም ዘለዉ፣ ብጎንደር እዮም ዘለዉ። ፀርፊ ኣይኮነን ደንቢያ ዓዲ እዩ፣ ወለደ እዩ። ስለዚ ንሕና ካብኡ ስለ ዝፈለስና ስለ ዝኾንና ምስ ደንቢያ እዩ ዘዋፀና ዝበለት ከዓ ባንዴራኣን ነብሳን ቃላን ሓዊሳ ኣብ ሰላማዊ ሰልፊ ንዓመፅ ጠጠው ከይብል ዓመፅ ይቐፅል ኢላ ኣብ ናይ ሕቡራት መንግስታት ከይዳ ሰላማዊ ሰልፊ ትገብር ርኢናያን ሰሚዕናያን ኣለና ማለት እዩ። ስለዚ እንታይ እዩ ቃልሲ በፂሩ ኣሎ። እቲ ንጎ ጎንደር ከይዱ ኣብ ሰለማውያን ሰልፍን ናይ ልሙጥ ባንዴራ ወይ ከዓ ናይ ደርጊ ባንዴራ ዝናፈቀ ሰለማዊ ሰልፊ እታ ጨርቂ ንፋጥ ኢሳያስ መራሓጫ ናይ ደቂ ኣንስትዮ ናይ ህግደፍ ባንዴራ ሒዙ ከንበልብል ከሎ እንታይ ዝብል ዘሎ? እዛ ባንዴራ እዚኣ ንስዋኣት መፅያ ንደርጊ ስዒራ ደም ኣሕዋትና ዓስቢ ኣሕዋትና ወሲዳ እንድዮም ዝብልዋ። ምስቶም ደርጋውያን ንዓ ክድምስሱ ስድራ ቤትና ዝደማስሱ ከዓ ትማሊ ሃገራት መንግስታት ከይዶም ሓደ ኢና ክብሉ ውዒሎም። ሓቂ ያ ሕጂ ሓውሻ ሓወይ ድሕሪ ግዜ ኣለካ ኮይኑ ድሓር ብቪድዮ ከእትወካ ሰብ ኣብ ዘለዎ ኣቢለ ኣለኹ። ሓውሻ ይዛረብ ዘሎ ሻውሾ እሞ ድሓር ከእትወካ እዛ ዓፅዋ እየ ማለት በዚ እውን እቲ ሰብ ከምዚ እቲ ንፁር የለን መስለኒ። ድሕሪ ዝወዲ ኣትዩ ዘሎ ክበካ እየ ዋላ ድሓር ብቅድሚት ብካሜራ ኮንካ ትዛረብ። ኦኬ። ኤኒወይ በቃ ድሓን ሙሌ ሓወይ የቀኒየልና። መንእሰይ ኣኮለ ግዛይ ንካልእ ከይተዛረብካ ከይዘለፍካ ናትካ ስራሕ ውሽጣውን ደጋውን ግደማውን ስለ ዘሎ ኣብኡ ተፀንቢርካ ኣብ በብዓዱ ስራሕኻ ስራሕ። ያ ንሕና ንፀልኦ ሕብረተሰብ የብልና። ከምዚ ብፅሊ ትግራይ ክስራሕ ዘይደልያ ኤርትራ ብፅሊ ማንም ኣውራጃ ከዓ ኣኮለ ግዛይ ክንተክል ኣይንደለን ኢና። በቲ ናይ ትግራይ ፅሊ ጉሒፍና ናይ ካልእ ፅሊ ክንገብር ኣይንደልን ኢና። ሰብ ምርጩ ናብ ድሌቱ ክኸይድ ግን መሰሉ እዩ። ኤኒወይ ተዛረብ በሎ ሻውሽ ሕራይ። እሺ እሺ ሕራይ ሕራይ እሺ እሺ ሕራይ ቻው። ኩርማጅ ክንደይ ግዜ እኮ ክድውለልካ ኢለ ምልዓል ኣቢኻኒ ኢኻ። ነዚ ካልእ ሰብ ተቐቢለ ስደደለ ኢልካ ሰደድካለይ። ብዝኾነ ሓውና ቀፅል፣ ይቕሬታ ደው ኣቢለካ። ፀገም የለን ሙሌ። ሰላም ሰላም። መጀመርያ ከመይ ትኸውን? ደሓን ዲኻ? ኣምላኽ ይመስገን። ሰላምታኻ ጥዓም። ከመይ ቀኒኻ? ሰላም እዩ ሰላም እዩ። ያ ኣብታ ኣርእስተይ ክኸይድ መጀመርያ ሓንቲ ትኸውን ናይ መሓሪ ትንክፍ ከብላ። እሺ። እንታይ ንምባለ ንመሓሪ ሲ ደቂ ኣኮለጉዛይ ሰጒጎሞ ዝበሃል ዘሎ ሰጒጎሞ ድዮም ኣይሰጎግዎን መሓሪ ባዕሉ ቃል ሂቡ እንድዩ። ደሓን መፂ ዝበለ ሰብ መፂ ኣሎ። ድሕረኻ ቀልጢፍ ኢካ ሓሳብካ ወዳያ መፂ ኣሎ። ክድውለልካ እየ ተስፋ ብርሃን። ኖ እንታይ ክብል ደልየ መሲልካ ሙሌ፣ ነዊሕ ኣይኮንኩን ክዛረብ ደልየ። ቀደም ዋላ ምስ ወደባት ኣብ ዝገሽሉ ባዕሉ ቃል ሂብሎ ተሓቲቱስ ባዕሉ መሊሱ። ስለዚ ሕጂ ኣብ ዝተመለሰ ጉዳይ በዓል ተስፋ ብርሃን ከም ንኣኮለጉዛይ ከም መህረሚ ዝጥቀምሉ ኣባትር ሃሰስ ኢሎም ዋላ ዘየለ ነገር ፈሓሒሮም ከምፅኡ እሱ እውን ባዕሉ መሓሪ ኣብዚ ግዜ እዚ ክዛረበሉ ዝኽእል ስለ ዝኾነ ምንም ኣሸጋሪ ይኮነን። ስለዚ እዚ ውዱቕ ሓሳብ ናይ ተስፋ ብርሃን ነዊሕ እዋን ኣብ ልዕሊ ደቂ ኣኮለጉዛይ እውን ዝዝንብዮን ወይ ከዓ ዝኸዶ ዝነበረን ብፍላይ ብፍላይ ከዓ ኣብ ደሓን ኩነታት ኣብ ዝርእየሉ ንሕብረተሰብ ኣኮለጉዛይ ኣብ ደገ ዝነብር ማለት እዩ ብጣዕሚ ንምድቋሱ ድሕር ኣይብልን እዩ። ደሓር ተስፋ ብርሃን ማንም ሰብ ክፈልጦ ኣነ ካብ ቀደም ዋላ ኣርባዕተ ነጥቢ ገይረሉ እየ። ንዓይ ብሎክ ይገይር ንቀደም እዩ ንዳወል እውን ነርና ኢና ፕሪቫት ምስ ተስፋ ብርሃን ማለት እዩ። እዚ ሰብ እዚ ልኡኽ እዩ። ኣብዚ ነጥባን ኣብዚ ኣትዋን የብሉን። ፈለማ ክህረም ከሎ ናብ ደቂ ኣኮለጉዛይ ተሓቢኡ ብናይ ፖለቲካ ሲስተም ማለት እዩ። ንኣኮለጉዛይ ሳፖርት ኣብ ዝገብር ደቂ ድግሳ ዶ ዋጋ ዝኸፈሉ ዶ ዝበዝሐ ዶ እንታይ ዶ መይዶ እንዳበለ ከም መሕብኢ ንዑ እዩ ተጠቂሙሉ ነይሩ። መሕደሪ የብሉን። ከም ዘነፋሒቶ ግምጥል ግምጥል እዩ ዝብል። ዓንደ ብርሃን ይከላኸሉ ተመሊሱ ባዕሉ ሃሪምዎ፣ ጓል ጭሩ ይከላኸላ ነይራ፣ ተመሊሱ ባዕሉ ሃሪምዋ። ንመን እዩ ትንክፍ? ከምዛ ደርሆ ንኹላ ይተኹባ። ድምፂ ትሒትኒ መስለኒ። ተደዊልካ ድዩ ሙሌ? ዋላ ኖ ንፁር ኣሎ። ከም ይስማዕ ደሎ ብሩኽ ኣብ ዘለኹም ኣብ መስመር ዘለኹም ሰምዑ ኣለኹም። ኣነ ንፁር ሰምዓካ ኣለኹ። ኦኬ፣ እንድሕር ፅቡቕ ሰምዓኒ ሃሊኻ ያ ደሓን ባቃ እሞ ክቕፅል እየ ኣነ። ሕጂ እንታይ እየ ክብል ደልየ፣ ተስፋ ብርሃን ሓደ መዓልቲ ተቃዋማይ ኮይኑ ኣይፈልጥን እዩ። እዚ ስቕ ኢልካ ምፅላም ወይ ምኽፋእ ዘይኮነሲ ሕጂ ዘይኮነስ ካብ ቀደም ንብሎ ዝነበርና እዩ። ዋላ እውን ንዑ ኣብ ኣፉ ንዛረቦ ዝነበርና እዩ። ቀሊል ክስታይ ኣይኮነን ነይሩ። ሶሪ ቆልዓ ረቢሽኒ ኣሎ መስለኒ። ደሓን ናብዚ ክወፅእ ክፍትን እየ ሙሌ። ኖ፣ ዋላ ደሓር ብድጋሚ ክድውለልካ ክእል እየ። ኤንወይ ደሓን ከሕፅራ እየ ከሕፅራ እየ፣ ምክንያቱ ቆልዓ ረቢሸኒ እውን ስለ ዘሎ በዚ ከሕፅራ እየ ሙሌ ሓወይ። እንታይ እየ ክብል ደልየ ግን ብሓፈሻ ተስፋ ብርሃን ይኹን እቶም ንዑ መሰልቲ ይኹን ሓንሳብ ኣብ ሃይማኖት ኣትዩ ንጀበርቲ ክወቅዕ ዝፀንሕ ሓንሳብ ናብ ገለ በብዝመፃሉ ልክዕ እቲ ሲስተም ናይቲ ስርዓት ተጠቂሙ ዝኸይድ እዩ። ስለዚ እዚ ስውር ኣገልጋሊ ናይቲ ስርዓት እዩ። ሕጂ ዘይኮና ከዓ ንብሎ ዘለና ወይ ኣባና መፂኡ ሕጂ ስለ ዝተዛረበ ዘይኮና ንብሎ ዘለና ካብ ቀደም ንብሎ ዝነበርና እዩ። ካብ ቀደም ናቱ መሳርሒ እዩ። ስለዚ እዚ ስርዓት እዚ ከዓኒ ሓንሳብ ምሁራት ትሰድድ፣ ሓንሳብ ፅሉላት ትሰድድ፣ ሓንሳብ ኣመንዝራ ሰድድ፣ ብኩሉ መልክዕ እዩ ዝኣትወካ። ሓንሳብ ካና ትሰደልካ፣ ብዘይኣትዎ መንገዲ ወላ ሓንቲ የብሉን። ስለዚ ንተስፋ ብርሃን ከም ሓደ ምሁር ዓይነት